ደራፋየ፣ ኦኬ፣ እንቋዕ ደሓን መጻኺ ክብርቲ ጋሻና። ኢድክሞ ሓፍ ኣብሊ ብዝያዳ ከማን ረድኤት ክንገብረልኪ ኣብ ሰምዑና። ትከታተሉና ዘለኹም ኣብ ሕድሪ ጀጋኑ ይኹን ኣብ ካልኦት ሜድያታት ኮይኖም ትከታተሉና ዘለኹም፣ እንቋዕ ደሓን መጻኹም ኩልኹም። ከምኡ እውን ናይ ሩምና እንቋዕ ደሓን መጻኹም። ኣብ ፌስቡክ ኣብዚ ሩም ኮይንኩም ትከታተሉ ዘለኹም ኩልኹም ብሸር ተሓጋገዙና ፕሊስ። እቲ ድምፂ ናብ ኩሉ ኣኽራናት ካብ ጎቦ ንጎቦ ካብ ጫፍ ናብ ጫፍ ክንስማዕ። ናባኻ ክቡር ሓይሊ መንእሰይ። ኦኬ፣ ታንኪዩ፣ ታንኪዩ ሓድነትና። ስማዕ ኣለኹ። ሰላም ሰላም ኩትና ኣሕዋትን ስማዕ ኩሉ ተስፋ ገብር ማይክሮፎነይ ተዓርያ ክትከውን። ኣይ ሆፕ ኣብ እዝንኹም በጽሕ ዘሎ ድምፀይ። ታንኪዩ፣ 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 ታንኪዩ። ኣይ ሆፕ ተቐሪቦም ክኾኑ ናይ ኢንተርነት ኣሕዋትና ስኒትና.com ኣን ሜድያ ኤሪትሪያ ሕድሪ ጀጋኑና ላይቭ ተመሓላልፉ እንድሕር ኣለኹም፣ ተቐሪብኩም ተለኹም ምልክት ምሃቡኒ። ቫልዩም ትብሉ ዘለኹም ኣይ ቲንክ ከም ናይ ሄኖስ ኮይና ኣላ እዛ ማይከይ ቀስ እናበለት እያ ክትረስን መስለኒ። ትስማዕ ኣላ ግና፣ ትስማዕ ኣላ፣ እወ ትስማዕ ኣላ። ኦኬ፣ ታንኪዩ። ከም ልሙድ ሎማዓንቲ ከማን ለንቅነ ዳርጋ ብመንእሰያት እንዲና ነእንግደኩም ዘለና። ሎሚ እውን ሓንቲ መንእሰይ፣ ዋዕሮ መንእሰይ ሒዝናልኩም መጺና ኣለና ጋሻ። መደብና እውን ቀጻሊ እዩ። ናይ ሎማዓንቲ መደብና እውን ከምቲ ቅድሚ ሕጂ ቀሪብናዮ ዝነበርና መደብ ወይ ከዓ ተራ ደቂ ኣንስትዮ ፍትሒ እዩ ዝብል። ናይ ሎሚ ጋሻና ነቢያት ክፋሉ ሓፍትና ዋዕሮ ምሳና ሒዛቶ ተምሲ ኣርእስቲ ተራ ደቂ ኣንስትዮ ኣብ ምድንፋዕ ፍትሒ ሰብ ህዝቢ ንዝብል ከም ኣርእስቲ ሒዛቶ፣ ንዕኡ እውን ብስፍሕ ዝበለ ናቱ መረዳእታ ክትበና እያ። ምስኡ እውን ተወሳኺ ኣስተምህሮታት። ኣይ ሆፕ ሓፍትና ነቢያት ምሳና ተለኺ፣ ኢድኪ ሓፍ እሞ ክተብሊ ታሬት ከነልዕለልኪ። ነቢያት ትሰምዕኒ እንድሕር ኣለኺ፣ ሰላም 2018 እንተዘይተጋገ። ሰላም 2018 ነቢያት ክፋሉ። ኦኬ፣ ኢድኪ እሞ ሓፍ ኣብሊ፣ ኢድኪ ሓፍ ኣብሊ፣ ሪጋ ሓዚ እሞ፣ ሪጋ ሓዚ ክብርቲ ሓፍትና ክርእየኪ። ኦኬ፣ ታንኪዩ። እሞ መደብና ክንጅምር ኢና፣ ጋሻና እውን ተቐሪባ ኣላ። ክቡራት ተኸታተልትና፣ ሕጂ እውን ደጊመ ብሽመይ ሓይሊ መንእሰይ ሎማዓንቲ ዘሰንየኪ ክብርቲ ሓፍትና፣ ብሽመይን ብሽም ኩሎም ኣመሓደርቲ ሕድሪ ጀጋኑናን ብሽም ተሳተውቲ ደለይቲ ጽቡቕ ናይዚ ገዛን እንቋዕ ደሓን መጻ ክብለኪ ፍቀድለይ። ደጊመ፣ እቲ መደብና ከምቲ ኩሉ ሻዕ እውን ንገብሮ፣ ንእስ ዝበለ ሽምኪ ድሕሪ ባይታኺ ኣላሊኺ ነቲ ንሎሚ ሒዝክዮ መጺኺ ዘለኺ ኣርእስቲ፣ ተራ ደቂ ኣንስትዮ ኣብ ምድንፋዕ ፍትሒ፣ ሰላምን ዕርቅን ኣብ መንጎ ህዝቢ፣ ንዕኡ ኣብኡ ከለኺ ናብ መደብ ክትኣትዊ ትኽእሊ ኢኺ። ኣበየናይ ቃልሲ ትቃለሲ ኣለኺ ኣብዚ እዋን እዚ፣ ወይ ብውልቅኺ ዲኺ፣ ምስ ኣየናይ ምንቅስቃሳት እውን ፍቃደኛ እንተኾንኪ ንእግሪ መገድኺ። ሕጂ እውን ደጊመ እንቋዕ ደሓን መጻእኪ ክብርቲ ሓፍትና ነቢያት፣ እቲ መድረኽ ንዓኺ። ታንኪዩ። ሄሎ፣ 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 ከመይ ኣምሲኹም? ይስማዕ ኣለኹ ዶ? ይስማዕ እንተሊኹ፣ እንተልየ፣ ኦኬ፣ ግሬት፣ ግሬት። ጽቡቅ፣ ጽቡቅ ይስማዕ ኣሎ ድዩ ድምፂ? ኦኬ፣ ጉድ፣ ጉድ። ሰላም፣ ከመይ ተምስዩ? ከመይ ኢኹም? ከሞ ኣብ ኩሉ ኩርናዓት ዓዲ፣ ሃገራት፣ ኣብ ኩሉ ኩርናዓት ዓለም ዘለኹም ኣሕዋተይ ኤርትራውያን። ሽመይ ነቢያት ከፋሉ ይበሃል። ካብ ዓዲ እንግሊዝ ዝቕመጥ። ኣብ ዝኾነ ናይ ቃልሲ ኢንታሾ ብዙሕ ኣይክሳተፍን ይኮንኩን፣ ግና ኣብዚ ሎካል ምሳይ ዘለዉ ኣብዚ ከባቢ ዘለዉ ናይ ደለይቲ ፍትሒ፣ ናይ ዝኾነ ይኹን ነገር ናይ ውድባት ድዩ ናይ ምንቅስቃሳት ድዩ ኣንጻር ህግደፍ ዝዓለመ ስራሓት በቲ ዓቕሚ ዘፍቅዶ ዝቃለስ፣ ስፔሻሊ ኣብ 2012 ኣትሒዘ ማለት እዩ። እዚ ሕጂ እዋናዊ፣ ናይ ሕጂ እዋናዊ ዘሎ ስራሓት ከዓ፣ ከም ብኣንሆይ ዝሓለፈ እዋናት ኣናውንስ ዝገበርናዮ፣ ደቂ ኣንስትዮ ብደረጃ ኣውሮጳ ተጠርኒፍና ሓደ ስራሕ ክንሰርሕ ተቐሪብና ኣለና። ንሱ ከዓ ሓደ ካብኣተን እየ ማለት እዩ። ኢድን ካብተን ኮሚቴ ኦርጋናይዘርስ ማለት እዩ። ስለዚ እዚኣ ካብኣ ንላዕሊ ምልላይ ተድልያ ኮይና ይስምዓኒ። ሕቶታት ተቕርቡለይ ብዓቕመይ ክፍትኖ ክምልሶ ክፍትን እየ፣ ዓቕመይ ዘፍቅዶ ማለት እዩ። ስለዚ እዚኣ ክብል ይደሊ ማለት እዩ። የቐንየለይ፣ ክብረት ሃበለይ። ካነይ እቲ ብጣዕሚ ደስ ዝብል ዌልካም ዝኾነ ሰላምታኹም ኣቀባብላኹም ክገልፅ ይፈቱ። ይስማዕ ኣለኹ ዶ ክቡራት ኣሓትና ኣሕዋትና? ወዲቓትኪ ድያ ክብርቲ ነቢያት? ወዲቓታ ድያ? ኦኬ፣ ወዲቓታ ኣላ ማለት እዩ። ኣነ ሰምዓይ ኣለኹን። ኦኬ፣ እሞ ክንፅበ፣ ቁሩብ ክንፅበ። ኖ፣ መደብ ወዲኡ? ኖ፣ እታ ናይ ምልላይ ክስታይ እሲ ወዲኤ ማለት እየ። ክትሰምዑኒ ሃሊኹም። ኦኬ፣ ታንክ ዩ። ኣብቲ መደብ፣ ኣብቲ ርእስቲ ክትኣትዊ እሞ እንድሕር ክኢልኪ ኣብኡ ከለኺ ክትቅፅሊ ትኽእሊ ኢኺ። ኣብቲ ተራ ደቂ ኣንስትዮ ኣብ ምድንፋዕ ፍትሕን ሰላምን ዕርቅን ዝብል ኣብኡ ክትኣትዊ ትኽእሊ ኢኺ ዳይሬክት ክብርቲ ሓፍትና። እሺ፣ እሺ። ታንክ ዩ። ኦኬ፣ ኦኬ። ይስማዕ ኣለኹ ዶ? ይስማዕ ኣለኹ ዶ? ይስማዕ ኣሎ ዶ? ኦኬ። ስለዚ እታ ርእስና ናይ ሎም መዓልቲ ተራ ደቂ ኣንስትዮ ኣብ ምድንፋዕ ሰላምን ዕርቅን ፍትሕን ትብል እያ። ከም ዝፍለጥ ማለት ብመሰረቱ ካብታ መሰረት ኣደ ወይ ከዓ ካብ መሰረት ገዛ ንፈትን እሞ ካብ እታ ዴፊኒሽን ንፍለጣ እሞ እታ ዴፊኒሽን ኣብኣ ጌርና ከዓ ደረጃ ንኸይድ ማለት እዩ። ስለዚ ኣደ ኩሉ ግዜ ማእከል ናይ ገዛ እያ። ሓቋፊት፣ ዝተፈላለየ ቅፅላት ንህባ ብቋንቋ ባህልና ኮነ ኣብ ዝተፈላለየ ክስታይ ማለት እዩ። ስለዚ ሓንቲ ናይ ስድራ ቤት ማእከል ዓንዲ ብርሃን ትህብ፣ ሓቋፊት፣ ዝተባእሱ ደቃ ትዓርቕ፣ ዝጠመዩ ደቃ ትዕንግል። ስለዚ እዚ ሰንተር ዝኾነ ሓይሊ ኣለዋ ኣደ ማለት እዩ። ስለዚ ብማዕሪኡ ከዓ ኣብቲ ሕብረተሰባ ወይ ከዓ ኣብቲ ኮሚኒቲኣ ወይ ከዓ ኣብቲ ሃገራዊ ጉባኣ ወይ ከዓ ብማዕሪኡ ሓይሊ ኣለዋ ማለት እዩ። ስለዚ በዚ መዕቀኒታት እንድሕር ርኢናዮ ወይ ከዓ በዚ ዴፊኒሽን እዚ እንድሕር ርኢናዮ ዘይነዓቕ ሓይልን ዘይነዓቕ ክእለትን ከም ዘለዋ ክንርኢ ንኽእል ማለት እዩ። ስለዚ ካብዚ መሰረት ምግባር ብፍላይ ኣብዚ ሕጂ እዋናዊ ዘሎ ሕቶታት ናይ ሃገርና ጉዳይ ዓቢ ተራ ክትፃወት ትኽእል እያ ማለት እዩ። ብኡ መሰረት ጌርና ኢና ከዓ ንኣብነት ዓንተወይ ጠቒሰያ ነይረ። እዚ ናይ ደቂ ኣንስትዮ ናይ ኣውሮጳ ምንቅስቃስ ወይ ከዓ ናይ ኣውሮጳ ምትእኽኻብ ኣሕዋትና ክንእክብ፣ ኣሕዋትና ክንዓርቕ፣ ኣሕዋትና ክንእብድ ኢልና ተበጊስና ዘለና ማለት እዩ። ስለዚ እዚ ዓቕምታት እዚ እቲ ሕብረተሰብ ወይ ከዓ እቲ ኤርትራዊ ዓቕምታት ነዚ ዓቕምታት እዚ ሓደ ስራሕ ንኽሰርሓሉ ቅሩብ ከዓ ክኸውን ኣለዎ ማለት እዩ። ስለዚ ኣብዚኣ ዘተኮረት ሕቶታት ወይ ከዓ ኣብ ዘተኮረ ርእይቶታት ክህልወና ይኽእል ማለት እዩ። ስለዚ ብከምዚኣ እስኪ ንርኣያ እሞ ኣብዚ ዘለኩም ሕቶታት ካብቲ ሕቶታት ክምለስ ይከኣል እዩ። ዝኾነ ነገራት ክሊክ ክኾነልና ማለት እዩ። ስለዚ እዚኣ ኣብ ሕቶታት እንተሓለፍና ዝሓሸ መስለኒ። ኦኬ፣ ስማዕ ኣለኹ። ኦኬ፣ ጎብለል፣ ሰምዓኒ ኣለኻ ዶ ጎብለል? ስማዕ ኩሉ ተስፋ ገብር። ኦኬ፣ ኦኬ፣ ስማዕ ኣለኹ። ኦኬ። ኣብ ናይ ሕቶ መደብና ክንሰጋገር ክብርቲ ሓፍትና ፍቓደኛ እንተኾንኪ ኣብ መደብ ሕቶና ክንሰጋገር። ኣነስ ቁሩብ ሕፅር ኢላትኒ ገለ ቁሩብ ትምልአለይ መሲልኒ ነይሩ እሞ ቁሩብ ደን ሰባት እውን ስፍሕ ኢሉሎም ገለ ኣንጎሎታት ናይ ሕቶ እውን ግዜ ዕድል ተረኸቡ። እሞ ከምዚ ክንሰምዖ ፀናሕና ክቡራት ተሳተፍቲን ተኸታተልትናን እቲ መደብ ናይ ሕቶን መልስን ክንጅምሮ ኢና ማለት እዩ። መርሓባ ኣልፍ፣ ርሑስ ሓድሽ ዓመት። ኦኬ። ኣይ ሆፕ እስከ ብቐዳምነት ንደቂ ኣንስትዮ ዕድል ምሃብና ክሓታ። ደቂ ኣንስትዮ ምሳና ኣለኽን ኮንክን ሎሚ እውን ከምቲ ናይ ብቐዳማይ መደብክን ስለ ዝኾነ እስከ ብደቂ ኣንስትዮ ክንጅምር እቲ ናይ መድረኽ ናይ ሕቶ እውን። ኣለኽን ዶ ምሳና? ምሳና ኣለኽን ዶ ኣሓትና? ኦኬ፣ ደሓን ደቂ ተባዕትዮ እውን ኣሕዋትና ክትሓቱ ትኽእሉ ኢኹም። ደቂ ተባዕትዮ እውን ኣሕዋትና ክትሓቱ ትኽእሉ ኢኹም። ኣጆኹም። ራይሞክ 9። ራይሞክ 9። Go on. ኦኬ፣ ራይሞክ ኣልዒለልካ ኣለኹ ሬድ። ራይሞክ ሬድ ኣልዒለልካ ኣለኹ። እንድሕር ዘየለኻ ኮንካ። ኣለኺ። እያ። ኣለኺ፣ ሶሪ። ራይሞክ፣ ሶሪ፣ ኣለኺ። ደቂ ኣንስትዮ እንዳ ዕድል ሂበ ነይረ መጀመርታ። ኦኬ፣ ራይሞክ፣ እዋ። ሓፍተይ፣ go on፣ ሶሪ። ኦኬ። ርሑስ ሓድሽ ዓመት። Go on. ኣሕቢሩ ርሑስ ሓድሽ ዓመት ንኹላትና። ዝሓለፈ ፈርስት ይር ነይሩ ብናይ ኤውሮጳ ኣቆጻጽራ ማለት እዩ። እንቋዕ ናብ ሓድሽ ዓመት ኣብጽሓና። ዘመነ ፍትሒ፣ ዘመነ ሰላም ዝኾነሉ እዋን የምጻልና። ሕጂ ኸኣ ድሕሪ ጽባሕ ከኣ ኣውደ ዓመት ናይ ልደት መጽእ ኣሎ። ርሑስ ኣውደ ዓመት ንኹላትኩም ማለት እየ። ኣነ ሕቶ ኣይኮነን ዘለኒ፣ ተወሳኺ እየ ንእሽተይ ከባብቲ ነቢያት ሓፍትና ዝበለቶ ወይ ከዓ ሰላም። ምኽንያቱ እዚ ምንቅስቓስ ናይ ደቂ ኣንስትዮ ኣብ ኤውሮጳ ካብ ዝብገስ ዳርጋ ዓመቱ ገይሩ፣ ዋላ ኣብዚ ገዛውና ጋሽ ኮይነን ዝመጻ ኮሚቴ ነይረ። ካብ እንታይ ዝበሃል ይጅምር፣ ካብ ሆላንዳ ወይ ከዓ እታ ቦታ እንታይ ትበሃል ሰላማዊ ሰልፊ ዝገበርናላ ዴንሃክ። ካብ ዴንሃክ ተበጊስና ኢና ሰላማዊ ሰልፊ ጌርና። ድሕሪኡ እውን ኮንፈረንስ ጌርና። ብኮንፈረንስ ከዓኒ ኣዳላዊት ሽማግሌ ጌርና ንወርሒ 6 2019 ብደረጃ ደቂ ኣንስትዮ ጉባኤ ኣለና ማለት እዩ። እዚ ከዓ እንታይ እሱ እንዳቐጸሎ ከሎ፣ ነቢያት ንኣብነት ሕጂ ኣብዘን ናይ ሰሚናር ዝካየድ ንወርሒ 3 ወርሒ ዕለት 8 ክሳይ ማለት እዩ፣ ናይ 8 መጋቢት ኣቢልና ከም ደቂ ኣንስትዮ ኤርትራውያን ክንገብሮ ዘለና ተባሂሉ ማለት እዩ። እሱ ከዓኒ ናትና ክስታይ ኣለና፣ ወሳብ ኣለና። ኣብ ወሳብ ተሳታፍነት ናይ ደቂ ኣንስትዮ ብጣዕሚ ዘሐጉሰካ እዩ። ብዙሓት ደቂ ኣንስትዮ ኣለዋ። ምስቲ ዝሓለፈ ቃልስታት ክትሪኦ ከለኻ ዋላ 100 ካብ 100 ኣይትሃቦ፣ ብውሕድ ግን ገለ ስጉምታት ንሪኦሉ ኣለና ማለት እዩ። ተሳታፍነት ደቂ ኣንስትዮ መፅእ ስለ ዘሎ። ስለዚ ምስ ተኣከብና እዚ ግዜ ይጎየና ኣሎ። ጎዩ ከዓ እዚ ንሪኦ ዘለና ማለት እዩ። ዘይተጸበናዮ ጎዩ ህግደፍ እንታይ ገብሮ? እቲ ዓድና ተሸጠ ድያ ኣይተሸጠትን? ንኹላትና ተጠራጥረና እያ። ምኽንያቱ ዕፉን ነገራት ወይ ከዓ ሕቡእ ነገራት ገይርዎ ከይድ ስለ ዘሎ ንፈልጦ የለና። እሞ ንሕና ኸ ግደና ከም ደቂ ኣንስትዮ እንታይ ክንገብር ኣለና? ገለ ክንገብር ኣለና ተባሂሉ እቲ ኣብቲ ገዛ ዘምፅኦ ምርጫ። ስለዚ ተኸኣልናስ ንሕና ኣዴታት ኢና፣ ንሕና የሕዋት ኢና፣ ንሕና ኣንስቲ ኢና፣ ንሕና ኩሉ ኢና። ከምቲ ዝበላቶ ነቢያት፣ ኣደ ዓንዲ ገዛ መብራህቲ እያ። ስለዚ ንሕናስ ከም ኣዴታትን ከም ኣሕዋትን ከም ኣንስትን ኮይናስ ነዚ ኩሉ ደላይ ፍትሒ ኣብ ኤውሮጳ ዘሎ፣ ንኩሉ ደላይ ፍትሒ ኣብ ኤውሮጳ ዘሎ ክንረኽቦ ዓገብ ክንብል ዘይንበቅዕ ንምንታይ? ዓገብና ኸ እንታይ እዩ? ከም ኣዴታት ኮይና። ምኽንያቱ ኣዴታትና እየን ብረት ኣትሒዘናና። ኣዴታትና እየን ኪዱ ኣብዚ ዓይንና ሕማቕ ከይንርኢ ኢለን ክንስለፍን ክንቃለስን ናጽነት ከነምጽእን ዝገበራ። ስጋዕታ መጨረሽታ ከዓ ኩላትና ርኢና ኢና ማለት እዩ። ወራር ተባሂሉ ኣዴታት ክንዲ ምንታይ ግደ ነይርወን ማለት እዩ። ስለዚ ሕጂ እውን ንሕና ናይ ዕርቂ ብዘይገድስ ፍልልያት ኩሉ ናይ ግድን እዩ። ፍልልያትና ነጻብብ። ሕጂ ከዓ ሃገር ነድሕን። ምኽንያቱ ውድብ ክትህሉ ተኾይና ሃገር ክህሉ ኣለዎ። ሲቪክ ክህሉ ተኾይኑ ሃገር ክህሉ ኣለዎ። ስለዚ ከምቲ ሶም ዝጎዩ ዘለዉ ንሕና ከ ገለ ዘይንገብር ኢልና ዓገብ ክንብል ኢና። እዚ ሰሚናር ንወርሒ 3 ዕለት 8 ክንጽውዖ ንበጋገስ ዘለና። ስለዚ ሕጂ እውን ከም ኣዴታት ማለት እዩ፣ ኣደ ኣስማዒት ስለ ዝኾነት፣ መኻሪት ስለ ዝኾነት፣ ኣዕጣቒት ስለ ዝኾነት፣ ግደኣ ኣብ ዕርቂ ጓል ኣንስተይቲ ዘለዋ ግደ ክንዲ ምንታይ ምዃኑ ንዓኻትኩም ክሳይ ኣይመስለንን። ኩልኹም ደቂ ኣደይ ኣንስቲ ዘለዋኹም፣ ኣሕዋት ዘለዋኹም፣ ኣዴታትኩም ዝወለዳኹም ስጋዕ ዝኾና፣ ኣደ ስጋዕ ክንዲ ምንታይ ኣላይት እያ፣ ኣደ ስጋዕ ክንዲ ምንታይ ጠርናፊት እያ፣ ኣደ ዘይብሉ ገዛ ኩሉ ግዜ ጸልማት ምዃኑ። ስለዚ ካብዚ ተበጊስና ኢና እዚ ሎም መዓልቲ ኣርእስቲ ካብተን ኮሚቴ ንሰሚናር ሓፍትና ጅግና በዚ መንገዲ ኣቢለ ከመስግና። ይመርጽ ንሰላም ወይ ከዓ ንነቢያት ሓፍትና። ስለዚ እዚ እቲ ኣርእስትና፣ መታን ጽቡቅ ጌርኩም ክትተሓሓዙ። ቅድሚ ሕጂ መጺናኩም ኔርና፣ ጋይሽ ኮይና ከዓ ኮሚቴ መጺኣትኩም ኔራ፣ ናይ ዴንሃክ ኣኼባ ከም ዘለና። ዴንሃክ እውን ጽቡቅ ሰላማዊ ሰልፊ ጌርና የዐዊትና። ሕጂ እውን ንጉባኤና ወርሒ 6 2019 ንዳሎ ኣለና። እዚኣ ኸ ኣባላት ናታ ኮይና ሰሚናር ንኩሉ ኣብ ኤውሮጳ ዝርከብ ደላይ ፍትሒ ብኡ መንገዲ ጌርና ሕጂ እውን ንጽውዓሉ። ኣባል ፍትሒ እየ ዝብል፣ ኣነ ንህግደፍ ሓንቲ ጸጸር ከውድቕ እየ ዝብል፣ ሃየ ንተኣከብ፣ ኢድን ጓንትን ንኹን፣ ኣብ ፍልልያትና ኣይንንበር። ምኽንያቱ ኣብ ፍልልያትና ህግደፍ ኣብ ምንታይ በጺሑ ኣሎ? ነዚ ክንዕውት ከኣ ኩላትና ኢድን ጓንትን ንብል። ተመክሮታትና ንድሕሪት ገዲፍና፣ ምምንጫት ረሲዕና፣ ሕጂ ሃገር ምድሓን እዩ። ትምክሕትን ጸቢብነትን ወጊድ ኢልና፣ እዚኣ ቃልሲ እዚኣ ክንገብራ ኣለና ኢልና ተበጊስና ስለ ዘለና፣ ብኡ መንገዲ ክትተሓባበሩና ንዕድም። እቲ ቃልሲ ከያዲ እዩ። ክንዕወት ምዃንና ከዓ ንኣምን ኢና እንተተቃሊስና። ስለዚኣ ትመስል ተወሳኺ ናተይ። ማይክ ፍሪ፣ የቐንየለይ። ተጋግየ ተኾይነ ኣርሙኒ። ካብኡ ሓሊፉ ብሓንሳእ ኣለና። ሕቶታት እንተለውን ምስ ሓፍትና ነቢያት ኮይና እንደተሓጋገዝና ክንምልስ ብዓቕምና ክንፍትን ኢና ማለት እዩ። እሞ ማይክ ፍሪ፣ የቐንየለይ። ደጊመ ደጋጊመ። የቐንየልና። 9 ሰማዕ ከሉ ተስፋ ገብር እሞ ክንቅጽል ኢና። ኣብ ሕቶ ኢና፣ ኣብ መደብ ናይ ሕቶ ኢና ዘለና። ታንኪዩ፣ ዳሃብክዮ መመላእታ ንክብርቲ ሓፍትና ነቢያት። የቐንየልና። ሕጂ እውን ደጊመ ሕቶ ኣብ መደብ ናይ ሕቶ ስለ ዘለና ክቡራት ተኸታተልትን ሰማዕትን ምሳና ዘለኹም፣ ሕጂ እውን ኣይ ሆፕ ዶክተር ኣብ ሪጋ ኣለኻ ዶክተር፣ ንዓኻ እያ እታ መድረኽ። ኦኬ፣ መርሓባ፣ መርሓባ። የቐንየል ጀጋንና፣ ነቲ መደባት ሰሪዕኹም ከምዚ ክትገብሩ ምብቃዕኹም ማለት እዩ። እዚ ናይ ሎሚ ከዓ ብጣዕሚ ኣገዳሲ ዛዕባ እዩ። ታራ ደቂ ኣንስትዮ ኣብ ሰላም ማለት እዩ ብካልእ ኣዘራርባ፣ ምክንያቱ ዕርቂ ሰላም ስለ ዝወልድ ማለት እዩ። ብጣዕሚ ኣገዳሲ እዩ ማለት እዩ። ግን ኩላህና ከዓ ክነስፍሖ ግባአና ማለት እዩ። ስለዚ ንነቢያት ከዓ ከመስግና ይደሊ። ነዚ መደብ እዚ ሒዛ ምምፅኣ፣ ብጣዕሚ ኣገዳሲ ዝኾነ ዛዕባ እዩ። ሕጂ እንታይ ክብል ደሊ ሲ፣ ምናልባት ድሕረ ባይታ ንምንፃፍ ሲ፣ ተራ ደቂ ኣንስትዮ፣ ኤርትራውያን ደቂ ኣንስትዮ ኣብ ሰላም ዝብል ከም ኣብነታት ክጥቀስ ዝከኣል፣ ምናልባት ከም ደቂ ኣንስትዮ ኩልኽን ማለት እዩ፣ ትዝክርኦ ነገር እንድሕር ኣሎ ኮይኑ፣ ዕርቂ ኣብ ምምፃእ፣ ተራ ደቂ ኣንስትዮ ኤርትራውያን፣ ኣዴታት ኤርትራውያን ማለት እዩ። ኣደ ኩሉ እንድያ ከምዚ ዝበልኩኖ ማለት እዩ ኖ። ሕጂ ብዛዕባኡ መግለፂ ዘድሊ ኣይመስለንን። ተራ ደቂ ኣንስትዮ ኤርትራውያን ደቂ ኣንስትዮ ከዓኒ ዕዙዝ እዩ በብመዳዩ ማለት እዩ። ብኣንጻሩ እውን ዝሕመ ነገር ኣሎ ማለት እዩ። ነዚ ስርዓት ደዋ ኤርትራውያን እውን ኣለዎ እንድዩ። ሕጂ ንሱ ገዲፍና ግን፣ እቲ ሕጂ ልዕልክኖ ዘለኽን ሓገዝ ክኸውን ዝኽእል ኣብ ታሪክ ክጥቀስ ዝከኣል፣ ናይ ደቂ ኣንስትዮ ታራ እንታይ ነይሩ፣ እንታይ ኣሎ፣ ኣብ ሰላም፣ ተሓል፣ ምናልባት ክጥቀስ ዝከኣል ነገር እንድሕር ኣሎ፣ ብዓለም ደረጃ እውን፣ ምናልባት ምሳሌ ክኸውን ዝኽእል እሞኒ፣ ማዕረ ክንደይ እቲ ናይ ደቂ ኣንስትዮ ታራ ኣገዳሲ ምዃኑ ምናልባት ድሕረ ባይታ እውን ክኸውን ስለ ዝኽእል፣ ብዛዕባኡ ገለ ክትብሎ ዝኽእላ ነገር እንድሕር ኣሎ ማለት እዩ። ኣብ ዝሓለፈ ግዜ ቁርቢ ዓመታት፣ ኣብ ኬንያ እተገብረ ነይሩ ማለት እዩ። ኩለን ደቂ ኣንስትዮ ኣዲመን ምስ ሰብኡትና ይንድቅስና ኢለን፣ ምክንያቱ ሓደ ነገር ከይገበርኩም፣ ሕጂ እቲ ፓወር ኣለወን እዩ ደቂ ኣንስትዮ ማለት እዩ። ድሓር ጓል ኣንስተይቲ ዋላ ኣብ ሰብ ጥራይ ዘይኮነስ ዋላ ኣብ ካልእ እንስሳ እውን ፒስ ሜከር እያ ኩሉ ግዜ። ስለዚ ነዚ ምኽኣልክን ዓብዪ ፀገም ባዕሉ ማለት እዩ። እዚ ኣብ ደንበ ፍትሒ ዘሎ ፀገም ንምእላይ ምብጋስክን፣ ፒስ ሜከርስ ኮንክን ክትዓያ ምፍታንክን፣ ብጣዕሚ ኣገዳሲ እዩ። ስለዚ እቲ ተበግሶ ከዓ ክዕወት ናይ ኩላህና ሓገዝ የድሊ እዩ። ክንተሓጋገዝ ኣለና ማለት እዩ። ደቂ ኣንስትዮ እንድሕር ሓቢርክ ናይ ህዝቢ ኤርትራ ስለ ዝኾነ ዋላ ኣብ ደንበ ፍትሒ ዘለኽን ደቂ ኣንስትዮ እንድሕር ደኣ ሓድነት እንድሕር ፈጢርክን ነቲ ሓሲብክንኦ ዘለኽን ዕማም ዝያዳ ድርኽት ክህብ ስለ ዝኽእል ናብ ኣሜሪካ ናብ ካልእ ከባቢታት እዚ ሕጂ ተበጊስክናሉ ዘለኽን ተበግሶ ከምዚ ሰፊሕ ምግባር እውን ክትሓስባሉ መደብ እንተለክን እውን ብዛዕባ እዚ እውን ገለ እንተበልክናና ሓገዝ ክኾነና ይኽእል እዩ ክብል ደልየ። ብመሰረቱ ግን ማለት ናተይ ሳፖርት ክገልፅ ስለ ዝደለኹ እየ ኢደይ ኣልዒለ። ኣገናዕ ክብለክን ይደሊ። እቲ ሒዝክኖ ዘለኹም መደብ ከዓ ብጣዕሚ ኣገዳሲ እዩ። በኺሩ ዝፀንሐ እውን ክበሃል ይከኣል እዩ። ኣድማዕ ስራሕ እውን ክሰርሕ ይኽእል እዩ ዝብል፣ ምክንያቱ ናይ ደንበ ተቃውሞ ፀገም እንድሕር ርኢና እንታይ እዩ ኣብ ኮንፍሊክት ሪዞሉሽን ፀገም ኣለና ማለት ግርጭት፣ ኣፈታትሓ ግርጭት እዩ እቲ መሰረታዊ ፀገም ኣብ ደንበ ፍትሒ ክሳብ ሕጂ ፀገም ፈጢሩ ዘሎ። እሞ ክትኣልያ እንድሕር ክኢልክን ነዚ ድርኽት ክትባ እንድሕር ክኢልክን ዓብዪ ታራ እዩ በሃላ እየ። ስለዚ ኣብ ስራሕክን ከዓ ዓወትን ኣሳልጦን ይምነየልክን፣ ኣብ ጎንክን ኣለና ክብለክን ይደሊ። የቐንየለይ። መፂአኩም እንደገና። ሰላም፣ ሕቶ ክሰምዓ ፀኒሐ። ሰላም ዶክተር ገብረ መስቀል፣ ብጣዕሚ የቐንየለይ ናይ ብሓቂ ኣብዚ ኣነ ዝመፃኹሉ እዋን ዝተዓደምኩሉ ንስኻ ምህላውካ ናይ ብሓቂ ፍሉይ ባህታ ፍሉይ ሓጎስ ተሰሚዑኒ። የቐንየለይ። ጓልካ ነቢያት እየ፣ ድሓር ኣብ ካልእ ግዜ ፕራይቨት ክንዛረብ ኢና። እዚ ክትገልፆ እዚ ክትሓተኒ ዝፀናሕካ ኣነ ብወገነይ ኣብ ናይ ታሪክ ኤርትራ ብዙሕ ሪሰርች ኣይገበርኩን። ኣክቹዋሊ ብዙሕ ኣይረኣኹን። እዛ ዕድመ እዚኣ እውን ናይ ሰለስተ መዓልቲ ሾርት ኖቲስ እያ ተዋሂባትኒ ዘላ፣ ብዙሕ ኣይተበልኩላን ኣለኹ። ኣብዚ ካብ ትማሊ ቁሩብ ሪሰርች ዝገበርኩ ግና ንኣብነት ኣብ በዓል ኮሶቮ እዚ ክንደይ ሚልዮናት ህዝቢ ዝጨረሸ ውግእ ሓደ ሓደ ቪድዮታት ክርኢ ክኢለ ማለት እዩ። ደቂ ኣንስትዮ ናይ ሰላም ሪዞሉሽን ክፈጥራ ክኢለን ኣብ መንጎ እቲ ሕብረተሰብ ማለት እዩ። ኣብ በዓል ብሩንዲ እውን ከምኡ ዓይነት ሪኤ ክርኢ ፀኒሐ ማለት እዩ ኣንተ ወይ። ስለዚ ከምቲ ክትብሎ ዝፀናሕካ ደቂ ኣንስትዮ ኣብ መንጎ ዝተተፋነኑ ሕብረተሰብ ደቂ ሃገረን ማለት እዩ ሓደ ብሪጅ ክፈጥራ ሓደ ሓይሊ ከም ዘለዎን ኣለሊናዮ ኣለና ከምዚ ክትብሎ ዝፀናሕካ ማለት እዩ። እዚ ግና ሓገዝ ናይቶም ኣሕዋትና ነቲ ሰላም ዝደሊ ሓገዝ የድልዮ እዩ፣ የድልዮ እዩ። ነተን ከምኡ ዝኣመሰላ ደቂ ኣንስትዮ ኣለሊኻ ኣብቲ ከምዚ ዓይነት ስራሕ ንክሳተፋ ብጣዕሚ ሓገዝ ዘድልዮ ጉዳይ እዩ። ንሕና እዚ ሓሳብ እዚ ምፂና ኣለና፣ እቲ ፀገማት ኣለሊና ምፂና ኣለና። እዚ ከዓ ካባኻትኩም ከማኻ ዝኣመሰሉ ሰባት ሓገዝን ዓብዪ ስራሕን ዘድልዮ ነገር እዩ። ስለዚ እታ ዝሓተትካኒ ኣብ ናይ ቃልሲ ኤርትራ ብዘይካ ኣብዚ ኣብ መንጎ ህዝባዊ ግንባርን ኣብ መንጎ ጀብሃን ዝነበረ ግርጭት ህዝቢ ከም ዝፈትሖ ከምዚ ህዝቢ ክፈትሖ ከም ጀሚሩ ወይ ከዓ ከምዚ ቁሩብ ታሪክ ኣለኒ ብዛዕባኡ ንእሽተይ ከለኹ ክትዕልዎ ከለኹም ዝሰምዖ ነበርኩ ማለት እዩ። ስለዚ እሳ እያ ዝፈልጥ። ብፍሉይ ደቂ ኣንስትዮ ግና ብዓቕመይ ዝፈለጥኳ ነገር የለን። በዚ ዓለም ደረጃ ኣለኹ። ናይ 1300 ስቶሪ 1325 ሪዞሉሽን ኣብ UN ኣዶፕት ዝኾነ እውን ኣሎ። ብደቂ ኣንስትዮ ተበግሶ ብደረጃ ዓለም ማለት እዩ። ብደቂ ኣንስትዮ ተበጊሱ ናይ ሰላም ናይ ኮንፍሊክት ሪዞሉሽን ኣዶፕት ዝተገበረ እውን ኣሎ፣ ክንሪኦ ንኽእል ኢና ማለት እዩ። ስለዚ እዚኣ በዚኣ ክምልሳ ይኽእል ማለት እዩ። ካልኦት እንድሕሪ ኣሊኩም ከዓ ነዚ ሳፖርት ዝገብሮ ነዚ ዓይነት ክትህብሉ ትኽእሉ ኢኹም ርእይቶ ማለት እዩ። ማለት እዩ። ተወሳኺ ዶ ኣብኣኸ? ተወሳኺ ዶ ዕድል ትውኒ? ክኸይድ ዶ ተወሳኺ ከዓነ ኣብኣ ክውስኸላ ኣብታ ናይ ነብያት? ሓንቲ እውን ምሳይ ብቴሌፎን ዝኣተወት ኣላ እያ። ዋላ ንዓኣ እውን ካብ ስዊስ ዝኣተወት ኣላ፣ እሳ እውን ድሕሪ ክትዛረብ እያ። ኦኬ፣ ይኸይድ ኣለኹ። እቲ ዝበለቶ ብናሕና ደረጃ ገሊፃቶ እንድያ፣ ዋላ እቲ ሪፈር ዝገበርናዮ ንሱ ኣነ እውን ሎሚ ረኺበዮ ነይረ። እቲ ብሓፈሽኡ ግን ኣነ ከዓ እንታይ ይዝክር መስለኩም? ኣርባዕተ ኣስመራ ወይ ከዓ ኣስመራ ንምንታይ ተባሂላ ከዓ መፅእ ማለት እዩ። እቲ ፀገም ናይቶም ኣርባዕተ ኣሰብኡት ስምምዕ ዘይምንባሩ፣ ኣርባዕተ ሰማሚዐን ከዓ ነቶም ኣሰብኡት ኣብ ሓደ ክመፁ ዝገበራ። እዚ ከዓ እቲ ብታሪክ ዝፀንሓና ማለት እዩ። እዚኣ ከዓ ፅቡቅ ገይረ ፈልጣ ማለት እዩ። I don't know፣ ዝበዝሐት እንተለዋ እታ ታሪክ ክትመልኡልና ትኽእሉ ማለት እዩ። ካልእ እዚ ናይ ዓመት ዓመት ናይ ደቂ ፈለስጢንን እስራኤልን ኮይነን ዝገብርኦ ሰላማዊ ሰልፊ ዓመት ዓመት ኩሉ ወርሒ ኣብ ኣጎስት ድዩ ዋላ ኣብ ኦክቶበር ኣለወን እዩ። ከም ደቂ ኣንስትዮ ኢድን ጓንትን ኮይና ነዚ ዝፈስስ ዘሎ ደም ደው ከነብል ቃልስና ንሐይል ኢለን ዓመት ዓመት ዘደንፍዖ ከዓ ኣሎ ማለት እዩ ብታሪክ፣ ምስቲ ተወሳኺ ናይ ነቢያት ዝበለቶ። ስለዚ እዚኤን ንርኢ ማለት እዩ። እቲ ብሓፈሽኡ እቲ ተመክሮና ከም ኣዴታትና ወይ ከዓ ዓባያታትና ድየን ከምኡ ገይረንኦ፣ እዛ ኣስመራ ኣስሚረን ዝበሃል ነስመራ ክትወፅእ ዝኸኣል ስኒ ኣርባዕተ ኣንስቲ ተሰማሚዐን ኣብ ርእሲ ኣሰብኡተን ዝወሰደኦ ገፅ ነይሩ ማለት እዩ። ድዮም ነይሮም ማለት እዩ፣ ተሰማሚዐን ዝገበሮ። እዚ ከዓ ከም ታሪክ ዝፀንሐና ማለት እዩ። ስለዚ እዚ መሰልቲ ኣነ ብታሪክ ዝፈልጦ። ምሳለ ሓንቲ ሓፍትና ካብ ስዊስ ንዓ ከእትዋ እየ። ትሰምዕዋ እንተለኹም ሓደ ሓደ በሉኒ ኢኹም፣ መታ ንዓ ክሕብራ እሞኒ ኣእትያ ኣለኹ። ኣነ ማይክ ፍሪ ከም ራይሞ ክወፅእ ኣለኹ። ሪምና ክትኣቱ እያ። ሪምና፣ ተዛረቢ። ኦኬ፣ ሰላም ሰላም፣ ከመይ ኣምሲኹም ኣሕዋት? ትሰምዕዋ ኣለኹም? ትስማዕ ኣላ? ትስማዕ ኣላ ዶ? ሓደ ሓደ እስከ በልዋ። ኦኬ፣ ቀፅለ ሪም፣ ትስምዕ ኣለኺ። ኦኬ፣ ሰላም ሰላም ንኩልኹም። ሓድሽ ዓመት ሰላም ዓመት ንግበረሉ ንህዝቢ ዓለም። መጀመርያ ንህዝቢ ኤርትራ እውን ንህዝቢ ዓለም ብምሉእ። ብምቕፃል ነዚ ናይ ሎሚ ምሸት መደብ ተታሒዙ ዘሎ፣ ንሓፍትና ነቢያት ንዝወሰደቶ ተባዕ ሓሳባ ወይ ተመክሮኣ ወይ ዘለዋ ኣፍልጦ ብዛዕባ እቲ ታራን ግደን ናይ ጓል ኣንስተይቲ፣ ብውሕዱ ኣብ ሓፂር ግዜ ዋላ ኣብ ሓፂር ተመክሮኣ ግን ከም ጓል ኣንስተይቲ፣ ከም ኣደ፣ ከም ኩሉ ኮይና ድማ ነቲ ዘሎ ነገራት ክሕብር ድልውቲ እየ ምባላ፣ ብስም ደቂ ኣንስትዮ ዞባ ኤውሮጳ ከመስግነኪ ይደሊ ነቢያተይ። ብምቕፃል ኩልና ኣብ ተመክሮ ናይ ቃልሲ ይኹን ኣብ ተመክሮ ናይ ጓል ኣንስተይቲ ዘለና ግደን ታራ ይንኣስ ይዕበ፣ ዓብዪ ነገራት፣ ዋላ ኣብቲ ሃገራዊ ቃልሲ፣ ኣብቲ ዓውዲ ኲናት ብውሕዱ ነቲ ሓርበኝነት ትብዓት ዝተሓወሶ፣ ንብዙሓት ከምኣተን ተቓለስቲ እውን ኣትቢዐን ዘትብዓ ዝነበራ ኣዴታት ደቂ ኣንስትዮ ተቓለስቲ ታርአን ማዕረ ክንደይ ሓያል ምዃኑ ኣብ ታሪክ ኤርትራ ምዝጉብ እዩ ክብል ይደፍር። ብውሕዱ ድማ እቲ ኣብ መንጎ ሕብረተሰብና ዘጋጥም ግርጭታት ይኹን ባእሲ፣ ናይ ምእላይ ታራኣን ግዲኣን ድማ ዋላ ሓንቲ፣ ንኣብነት ኣብ ሕብረተሰብና ጓል ኣንስተይቲ ሓደ ሓሳብ ተምፂኣስ ኣይትንፀግን እያ። ኣብ ባይቶ ዝኾነ ሓሳብ ተምፂኣ፣ ኣታ ደሓን ዓይንኹም ሕሰዩ ተባሂሉ እቲ ቃላ ንኸይዓብር፣ ቃል ጓል ኣንስተይቲ ከይዓብር ወይ ቃል ኣዴታትና ከይዓብር ተባሂሉ መዓት ሕድገታት ይግበር እዩ ማለት እዩ። ስለዚ ንዘምፃቶ ሓሳብ ይኹን ንዘምፃቶ ርእይቶ ይኹን ብሸለልትነት ዝሕለፍ እውን ኣይኮነን ከም ኣብ ተመክሮ ህዝቢ ኤርትራ ማለት እዩ። ስለዚ ኩልና ንሕና ረብሓና እቲ ዕርቂ ፍትሒ ክረጋገፅ ንደልዮ ዘለና፣ ሕጂ እውን ምስ ውድባትና ይኹን ምስ ማሕበራትና ይኹን ምስ ውልቀ ሰብ ይኹን ዘለና ተረድኦ ዘለና ክብርታት ክንዕቁብ ተኮይና፣ እቲ በዴታት ዝውሰድ ዘሎ ሓሳብ ኩልና ኢደ ኢደ ኢልና ሓሳብና ኣስፊሕና ዘለና ሽግራት ኣብ ምርድዳእ ግደን ታራን ትፃወት ከም ኣደ፣ ኣደ እያ ድማ እቲ ኩሉ ዋጋ ትኸፍሎ። ስለዚ ኣዴታት ኤርትራ ንዘለወን ታራ ሕጂ እውን ናብ ህዝበን ነዚ ሕጂ ተበጊስናሉ ዘለና ኣብ 8 ማርች ጀርመን መዲብና ንሰርሓሉ ዘለና ሓሳብ ኣውፂናዮ ዘለና ወይ ተበግሶ ወሲድናሉ ዘለና ናይ ዕርቂ ዝብል መሰረት ንሕና ተዳሊናሉ ኣለና። ብውሕዱ ህዝብና ብደቂ ኣንስትዮ ሰሚናር ወይ ዝተመርሐ ናይ እውን ተገይሩ ይፈልጥ እዩ ተመክሮ ኤሮፓ ከምዚ ሕጂ ኣነ ዝሪኦ ዘለኹ ማለት እዩ። ምናልባት ፖለቲካዊ ውድባት ነንሕድሕደን ይራኸባ ይፈላለያ ይኸዳ ይፈላለያ ፀኒሐን ዋላ ኣብቲ ሲቪላዊ እውን ዕርቂ ዝበሃል ነገር ክግበር ተኮይኑ በዴታት ኤርትራ ዋጋ ተኸፈልቲ ኤርትራ ክሳብ ዝኾነት ኣዴታት ኤርትራ ዝዓደምኦ ድማ ሕጂ ክቡራት ኣዴታትና ብዕድመ ፀጋ ዘለወን ማማ ፅጌ ካብ ጥልያን፣ ማማ ዘስገደት ካብ ሆላንድ፣ ሓፍትና ጀዋሂር ካብ ጀርመን፣ ሓፍትና ዛህራ ካብ ስዊዘርላንድ እዚአን ኣብ ቃልሲ ምእንቲ ህዝበን ዕርቂ ክመፅእ ፍትሒ ክረጋገፅ ምስ ህዝበን ምስ ደቀን ዝጎያ ኣዴታትና ኢና ምግባር ኢና ንሕና እውን ነቲ ሰሚናራት ኣዳሊናዮ ዘለና። ታራ ጓል ኣንስተይቲ እንታይ ዓይነት ግደ ከተመዝግብ ትኽእል እያ? ሕሉፍ ተመክሮ ይኹን ዋላ ዘለና ውሽጣዊ ፀገማትና እውን ብምርዳእ ክንፈትሕ ኢላ ትወስዶ ስጉምቲ ኣዕዋቲ እዩ ኩሉ ግዜ። ኣብነት እንታይ ክብል ድማ እዚ ናይ 8 ማርች ብደረጃ ዓለም ዝወዓል እውን ካብ ስቕጠት ናብ ፍትሒ ዘረጋገፃሉ ማስቲ ሕቶአን ክምለሰሉ ዝኸኣለ እውን ተዘይሰርሓሉ ነይረን ኣይምስተዘንተወን ነይሩ ከም ታሪክ ወይ ድማ ኣይምስተወዓለን ነይሩ። እቲ 8 ማርች ዝወዓል በዓል ባዕሉ ነብሰን ኣኽኢለንስ ንከምኣተን ካብ ወፃኢ ክገላገላሉ ዝኽእል ሕጊ እውን ብዓለም ደረጃ ብ8 ማርች ክምስረት ተገይሩ እዩ። ስለዚ ንቕሎ ጓል ኣንስተይቲ ወይ ንቕሎ ናይ ሓንቲ ጓል ኣንስተይቲ ትሰርሖ ስራሕ ዕዋት እዩ ዝብል እሙንቶ እዩ ዘለኒ። ኣብነት እዚ ናይ ፍልስጤን ኣብ መንጎ እስራኤልን ፍልስጤን ዝግበር ድማዊ ኩናት እውን ብሰላም ክፍታሕ ኣለዎ ውግእ ክብላ ኣለዎ ኢለን ንዓለም ዝነገራሉ እውን ማዕረ ክንደይ ኣቕልቦ ገይሩ። ስለዚ እዚኣ ተወሳኺ ናተይ ብዝኾነ የቐንየልና ንሩም ናይ ሕድሪ ጀጋኑ ከየመስገንኩ ክሓልፍ ኣይደልን። ቴንክ ዩ። ሰላም ምሸት። ኣጆኻ ጆና ክንዕወት ኢና። ዕርቅን ሰላምን ድማ ኣብ ህዝቢ ኤርትራ ክሰፍን እዩ። ይንኣስ ዕበ ኩልና ግን ኣወዳትና ኣዋልድና ብሓደ ኢድ ንኢድ ተተሓሒዝና ክንቃለስ ኢና። ኣጆኹም ኣጆና። የቐንየለይ ፅኒኩም ዝሰማዕኹም። ቴንክ ዩ። ኦኬ፣ እሞ ሪድና ኣለና። የቐንየልና። ተምና ንብል ብወገነይ ነዚ ዕድል ዝሃብኩምና። ማይክ ፍሪ ኣለና። ኦኬ፣ ታንክ ዩ። ስማዕ ኩሉ ተስፋ ገብር። ክሳብ ሕጂ እኮ ናይ ብሓቂ ኣብ መደብ ናይ ሕቶታት ዳርጋ ዝኣተና ኣይመስለንን። ካብ ሕጂ ግን ሕቶታት ክንቅበል ዕድል ሃቡና ኢኹም ፕሊስ። ሕጂ ሕቶታት ክንቅበል ዕድል ሃቡና ኢኹም። ርእይቶ ከይትህቡ፣ ዝኾነ ዓይነት ድሕሪ ሕቶታት ምስ ወዳእና ለቦዋ ርእይቶ ገለ ክትህቡ ትኽእሉ ኢኹም። ሕጂ ብጀካ ጋሻናን ነቲ ጋሻና መመላእታ ዘድልያ ሓፍትና ኣላ፣ ከምኡ እንዳገርና ንከይድና። ምኽንያቱ ኣብ መንጎ ሕቶ ርእይቶ፣ ኣብ መንጎ ሕቶ ለቦዋ ኣይሰርሕን እዩ። ንዓና ነቶም ኣመሓደርቲ ከማን ተድኩምና ኣለኹም። ኣይተሓዙልና። መታንቲ መደብ ቁርፅ ቁርፅ እናበልና ንከይድ። ሕጂ ሕቶ ጥራሕ ይቕበል። ናይ ብሓቂ ሕቶ ጥራሕ ይቕበል። ኣብቲ ሕቶ ዝመፅእ መወሰኽታ መልሲ ዘድልዮ ተኮይኑ ከዓ ክትሓጋገዛ ኢና። That's all። ኣብ ሪጋ ግን ለቦዋ ክትቡ ርእይቶ ክትቡ ከይትስርዑ፣ ሕጂ ከይትስርዑ። ሪያሊስቲክ ኣለካ ተኾንካ ሪያሊስቲክ ሓወይ ታንክ ዩ። ማይክ ንዓኻ። ቴንክ ዩ ሓይሊ መልሰይ። ያ ፅቡቅ ጌርካ ሸባብ። ኤኒወይ ሰላም ዓለይኩም ሩምና። ኤኒወይ ሰላም ሰላም። ነቡ ናይስ ቱ ሂር ዩ ከዓኒ። ኤኒወይ ኣነ ሳምሶም የሞን እንታይ እስከ ነቡ ሲ እዛ ኣጀማምራ ሲ ብፍላይ እዛ ተሳትፎ ደቂ ኣንስትዮ ኣብ ሓደ ግዜ ኣብቲ ኣቕሪብክዮ ነበርክ ኣደኑ ኣብ ዝኾነ ነገራት ኣይርስዖን እየ። ኣብቲ DFD ገለ ኣብ ኣቕሪብክዮ ነበርክ ብዙሕ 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 እምበር ገሊፅክዮ ነርክ። ካብኡ ተበጊሰ ካብቲ ዝገለፅክዮ ኣነ እውን ሽዑ ተረዳእኒ ኣብ እዞም ሩምና ከዓ ሞር ደሓር ከዓ ኣብቲ ኣሽሙን ከይድ ኣብተን ሕቶታት ኣነ ክኣትዮ እሞኒ ሓደ እንታይ እዩ ናተይ ሕቶ ነቢያት ሓፍትና፣ እዚ ማዕርነት ደቂ ኣንስትዮ ሲ ኣብ ሕብረተሰብ ኤርትራ ተንፀባሪቑ ድዩ? እዚ 8 መጋቢት እንዳተባሃለ ብዓድና ክበር እዩ። ናቱ ውፅኢት ከዓ እዚ ብደገ ንሪኦ ዘለና፣ እዘን ደቂ ኣንስትዮና ኣብ ዝወፃ ዘለዋ ሲ ኣብዚ ፈርስት ሌዲ እንድዮም ዝብልዎን እቲ ማዕርነት ናተን ሓደ ተረጋጊፁ ኣብዚ ንሪኦ ዘለና ማሕበራዊ ህይወት ካልእ ብዙሕ ቻለንጅታት ኣለዎን። ሓደ ሳ ደቂ ኣንስትዮ ኤርትራ ዘሕልፎ ዘሎ ኣብ ውሽጢ ይኹን ኣብ ደገ እዚ ማዕርነትን ተረጋጊፁ ድዩ? ካልአይተን እንታይ እዩ ምስቲ ኣብዚ እዚ ፕሮግራማት ተምፅኦ ዘለኽን ተሳትፎ ኣብ ቃልሲ ክትገብር ተኮይና እታ ጓል ኣንስተይቲ፣ ነቲ ምስ ማለት ምስ ብምሉኡ ኣብቲ እተን ኣብ ምንቅስቃሳት ዘለዋ ድየን ኣትየን ንዓኣተን ቀዳምነት ሂበን ድየን ነቲ ደሎ ኣብቲ ቃልሲ ድየን ክገብራ ወይ ከዓ ተሳትፎ ናይ ብሙሉአን ደቂ ኣንስትዮ ኤርትራውያን ንምዕዛዝ ኢኽን እዚ ፕሮግራማ ጀሚርክንኦ ዘለኽን ወይ እውን እቲ ተሳትፎኣ ንብሙሉአን ዘጠቓልል ወይ ከዓ ነተን ኣብ ቃልሲ ተሳቲፈን ዘለዋ ማለት እዩ። እታ ሳልሰይቲ ሕቶ ዳርጋ ምስዚ ወርክሾፕ ኣዳሊኽንኦ ዘለኽን ናይ ወርሒ 6 ኣብቲ ሪኮንሲሌሽን ደገለገለ መሊስክን ኣያኽን መስለኒ እሞኒ ምናልባት እተን ኣብ ቃልሲ ዘለዋስ እተን ኣብ ቃልሲ ዘለዋ ደቂ ኣንስትዮ ንተን ኣብ ብፍላይ እቶም ኣብ ሲቪክ ማሕበራት ኮ ንግደፎ እሞ ነተን ኣብ ምንቅስቃሳት ዘለዉ እንታይ ዓይነታት እተን ደቂ ኣንስትዮ ናታተን ናብ ቅድሚት ናይ ምውፃእ ተኽእሎታት፣ ምክንያቱ እተን ኣስተዋፅኦ ደቂ ኣንስትዮ እዚ ኣብ ደለይቲ ፍትሒ ዘለዋ ብምሉእ ደኣምነሉ ተደላይ ፍትሒ ተራእዩ እሞ እንታይ ክገብሩ ኣለዉ ከትብሊ? ኣይ ሆፕ ተረዲእና ክኾና ተስፋ ገብር እሞ ነቡ ናባኺ ማይክ። ታንክ ዩ። ሰላም ሰላም፣ ይስማዕ ኣለኹ ዶ? ይስማዕ ኣለኹ ዶ? ይስማዕ ኣለኹ ዶ? ኦኬ፣ ያ፣ ኦኬ፣ ጉድ ጉድ። ሳምሶም ወይ ደሓን ዶ? ታንክ ዩ ነተን ሕቶታት። ኦኬ፣ ሰለስተ ሕቶታት። ማዕርነት ደቂ ኣንስትዮ ተረጋጊፁ ዶ? እዚኣ ካብታ ርእስና ወፀና ግና ክምልሳ እየ፣ ደሓን ክምልሳ እየ። ማዕርነት ደቂ ኣንስትዮ ተረጋጊፁ ዶ ኣይተረጋገፀን ክበሃል፣ ሕጂ ኣብዚ ሕጂ ዘሎ እዋን መዐቀኒ ወላ ሓንቲ ክስታይ ዘሎ ሕጂ ናይ ደቂ ኣንስትዮ ኣይኮናን ክትሓትት። ሕጂ ህዝቢ ኤርትራ ሙሉኡ ብዛዕባ መሰልን ማዕርነትን ኣቕጣጭኡ ኣንፈቱ ጠፊእዎ ዘሎ እዋናት እዩ። ብሓፈሽኡ መሰል ደቂ ኣንስትዮ የለ፣ መሰል ቆልዓ የለ፣ መሰል ዓቢ የለ፣ ኩሉ ሰብ ተረጊፁ ዘሎ ኣብዛ እዋን እዚኣ ማለት እዩ። ናይ ቅድሚ ሕጂ ግና ካብቲ ዝሓለፈ ግና ንኣብነት ቃልሲ ኤርትራ ደቂ ኣንስትዮ ማዕረ ከም ደቂ ተባዕትዮ ኣብ ስራሕ ማዕረ ከም ዝኾና ኣረጋጊፀን ኣረጋጊፅና ኢና። ብፍላይ ኣነ ተጋዳሊት ኣይኮንኩን ኣብኡ ኣይኣተኹን። ነተን ኣብቲ ቃልሲ ተጋዲለን ንናፅነት ክውን ዝገበራ ደቂ ኣንስትዮ ማዕረ ደቂ ኣንስትዮ ማዕረኦም ተኪሰን፣ ማዕረኦም ጎይየን፣ ማዕረኦም ኣልዒለን፣ ማዕረኦም ኩዒተን ናይ ስራሕ ተሳትፎ ገይረን እየን። ኦኬ፣ ድሕሪ ናፅነት ግና እቲ መሰል መሰለን ንዕአን ዝግበአንን መሰል ነፍሲ ወከፍ ኤርትራዊ ተገፊፉ የለን። ናቲንግ። በዚኣ ክምልሳ እየ። በዚ ዘለናዮ ብደረጃ ዘለና ደቂ ኣውሮጳ ግና ኣውሮጳውያን ደቂ ኣንስትዮ መሰለን ዘረጋግፆ ፀጋታት ኢና ኢንጆይ ንገብሮ ዘለና ማለት እዩ። ንዕኡ ከዓ ከም መምሃርን ከም ኣርኣያን ኮይኑና ከዓ ኣብ ዓድና ከምዚ ዓይነት መሰል ክረጋገፀልና ንደሊ ኣለና ኢልና ከዓ ቃልሲ ድዩ ስራሕ ድዩ ኩሉ ነገር ክግበር ይከኣል ኣሎ ኩሉ ማለት። ሕጂ እቲ ቀዳምነት ግና ህዝብን ሃገርን ምድሓን እዩ ዘሎ። ንዕኡ ኣቐዲምካ ምኻድ እያ ደላ ሕጂ። ብፍላይ ናይ ደቂ ኣንስትዮ ኢልካ ቃልሲ የለ ዋላ ገለ የለ። ሕጂ ብሃገራት ኣብ ዓዳሲ ብሃገራት ዓዳሲ ደላ ህላውነታ ኣብ ሸክ ዝኾነሉ እዋናት እዩ ዘሎ ማለት እዩ። በዚኣ ክምልሳ ይደሊ ናይታ ማዕርነት ናይ ደቂ ኣንስትዮ። እታ ካልኣይቲ ግና ኣብ ምንቅስቃስ ዘለዋ፣ ኦኬ፣ እዘን ኣብዚ ናይ ኣውሮጳ ምትእኻብ ጌርና ዘለና ደቂ ኣንስትዮ ዝኾነት ጓል ኣንስተይቲ ብዛዕባ ሃገራ እዋናዊ ዘሎ ሕቶ ወይ ከዓ እዋናዊ ዘሎ ሽግራት፣ እዋናዊ ዘሎ ሃገራዊ ሕቶ ሕጂ ዝሓተና ዘሎ ክትምልስ ትኽእል ኣነ ቅርብቲ እየ ትብል ካብ ዝኾነ ይኹን ነገር ምንቅስቃስ ካብ ዝኾነ ሲቪክ ድዩ መንደፍ ድዩ ብዘይገድስ ኣብቲ ደንበ ፍትሒ ኣትሊስት እቲ 50 ካብ ሚእቲ ናይቲ ሕብረተሰብ ጎዲሉ ዘሎ ኣብ ምምላእ ተርኡ ክፃወት እዚ ምትእኻብ ደቂ ኣንስትዮ። ስለዚ ካብ ዝኾነ ባክግራውንድ ዘለወን ደቂ ኣንስትዮ ማለት እዩ። ሳልሰይቲ ከዓ ኣብ ምንቅስቃስ ዘለዋ ደቂ ኣንስትዮ እንታይ ክገብሩ ኣለዎ ናብ ቅድሚት ክወፃ እትብል ሕቶ ከዓ መጀመርያ እቲ ኣብቲ ውሽጢ ምንቅስቃስ ዘሎ እቲ ዝበሃል ነገር ክስርሓሉ ክኽእል ኣለዎ። ብፍላይ ኣብቲ ኣብ ልዕሊ ደቂ ኣንስትዮ ማለት እዩ። ኣብ ልዕሊ ደቂ ኣንስትዮ ዘሎ ፍሉይ መደብ ተታሒዙ ኢምፓወር ዝኾናሉ ዝተፈላለየ ነገር መደባት ተሰሪዑ ኢምፓወር ዝኾናሉ ብደረጃ ሓላፍነት ድዩ ኣብ ሊደርሽፕ ድዩ ኣብ ዝተፈላለየ ነገር ኣብኡ ከድምዓ ይኽእላ እየን ተባሂሉ እቲ ቦታታት ትህብወን ንዕኡ ክትህብዎም ክትክእል ኣለኩም። ትሬኒንግ ከዓ ካብ ዝተፈላለየ መንገዲ ካብ ዝተፈላለየ ንሄሎ በዓል ዶክተር ገብረ መስቀል ዝተፈላለዩ ኣለና። ሃብታማት እዩ፣ ሃብታማት ኢና ብክኢላታት። ግና ከመይ ጌርና ዩዝ ንገብር፣ ከመይ ጌርና ንጥቀመሎም እዞም ሰባት እዚኣቶም። ስለዚ ኢምፓወርመንት ክትገብሩ ክትክእሉ ኣለኩም ኣብቲ ውሽጢ ምንቅስቃስ ዘለዋ ደቂ ኣንስትዮ እንድሕር ደኣ ኣብ ቅድሚ ክተውፅኦ እንድሕር ክደሊኹም ማለት እዩ። ኢምፓወር እንድሕር ኮይነን ኮንፊደንስ ክህልወን እዩ። ኮንፊደንስ እንድሕር ሃልወን ክመርሓን ክኣልያን ዝኽእላ ደቂ ኣንስትዮ ክወፃ ይኽእላ ዝብል ርእይቶ ኣለኒ። ካልኦት ካልእ ሓሳብ እንተልዩ ከዓ ክትምልእሉ ትኽእሉ ኢኹም ማለት እዩ። በዚኣ ክምልሰን፣ ኣይ ቲንክ ተመሊሰን ኾና እየን መስለኒ እተን ሕቶታት። ማይክ ፍሪ በሉ። ኦኬ፣ ታንክ ዩ፣ ታንክ ዩ። ሰላም፣ 18 ስማዕ ኣለኹ ዶ ክቡራት ኣሓትና ኣሕዋት? ሪያሊስቲክ፣ እዛ ሕቶ ናትካ እኮ ዳርጋ ሕድሪ ጀጋኑና ዝመለስናዮ እዩ ኮይኑ ዝርድኣና። ኣብ ሕድሪ ጀጋኑና ንደቂ ኣንስትዮ ኢምፓወር ክኾና ኣዝ ሊደርሽፕ ላዕለዋይ ቦታ ኢና ንህበን። እቲ ዝገርመኒ ግን ገዳይም ተጋደልቲ ኣለዋ ኣብ ዝተፈላለየ ውድባት ስቲል ዝቃለሳ ዘለዋ። ስለምንታይ እዮም ኢምፓወር ዘይገበርወን? ስለምንታይ ንቕድሚት ክመጻ ዘይደለይወን? መዓት ክኢላታትን ገዳይም ተቃለስትን ኣለዋ። ግን ክንቅጽሎ ኢና። እዚ ሕቶ እዚ ጽቡቕ ሕቶ እዩ ነይሩ። ሚሚላ ኣይትስሓቕ እያ። ኣልፍ ኣለኻ ዶ? ኣልፍ ኣለኻ? ጎ ኦን ኣልፍ። መርሓባ መርሓባ ሓይሊ መንእሰይ፣ ሰላም ገዛና፣ ርሑስ ሓድሽ ዓመት ንኩላትኩም ኤርትራውያን ማለት እዩ ኣብዚ ገዛ ዘለኹም። እንኳዕ ብደሓን መጻእኩም ኣጋይሽና። ኣነስ መርሓባ ሓይሊ መንእሰይ፣ ርሑስ ሓድሽ ዓመት ምስ ስድራኹም ምስ ኩሉ ማለት እዩ። መርሓባ ሓድነት 77 ንኩላትኩም። ሌላስ ንኩላትኩም ርሑስ ሓድሽ ዓመት ይብለኩም ስለዘይነበርኩ ማለት እዩ። ኣነስ ይምነይ ማለት እዩ እዘን ደቂ ኣንስትዮ ክመጻ ከለዋ ተሓጋጊዘን መጻ ማለት እዩ። ደቂ ሓትነን ደቂ ሓወበን ክለመለ ኣምፂአን እታ ቀዳምነት ነታ ጋሻ ተትህብዋ፣ ምስ ወደአት እንድዒ ጋሻ ኩሉ ተትምልኦ ጽቡቕ ነይሩ ማለት እዩ። ይምነይ ከምኡ ማለት ሓያል እያ እታ ጋሻ ክትምለስ ትኽእል እያ። እንዳተሓዋወሰና ማለት እዩ። ናተይ ሕቶ ክልተ ሕቶ እየን። እታ ሓንቲ ሕቶ ምስተን ናይ ሆላንዳ እንታይ ዓይነት ርክክብ ኣለክን? ብቀዳማይ መፅአን ነይረን ማለት እዩ። ምስኣተን ማለተይስ ከምዘን ውድባት ከይንባዛሕ ማለት እዩ። እተን ደቂ ኣንስትዮስ ሓንቲ ኢድ ተትኾና ከመይ ጽቡቕ ነይሩ ማለት እዩ። እታ ካልኣይቲ ሕቶ ከዓኒ እንታይ እያ እታ ጓል ኣንስተይቲ ካብ ኤርትራ ፍሉይ ወፅዓ ተርኢ? እንታይ እቲ ምኽንያት? ማለተይስ ኩላህና ኢና ንውፃዕ ዘለና ኣብ ኤርትራ ማለት እዩ። ደቂ ኣንስትዮና ወላ እንታይ እቲ ፍሉይ ወፅዓ ዘለዋ እታ ጓል ኣንስተይቲ ኣብዚ ማለት እየ። ካልኣይቲ ከዓ እታ ሳልሰይቲ ዝበዝሓ ደቂ ኣንስትዮ ምስቲ ስርዓት ኣለዋ ማለት እዩ። እንታይ እቲ ሽግር ናይ ጓል ኤርትራዊት ክትቃለስ ኮላስ ብጣዕሚ ኣመስኪራ ገለ መለልክ ነርኪ ማዕረ ነቲ ተባዕታይ ትቃለስ ነይራ። ኩሉ እዚ ምስክር ኣየድልዮን ማለት እዩ። ሕጂ ግን እተን ዝበዝሓ ብጣዕሚ ብጣዕሚ ውሑዳት ኢኽን ዘለኽን ኣብቲ ቃልሲ ብቁፅሪ ትቁፀራ ማለት እዩ። ኣብተን ውድባት ዘለኽን ኮሚታት እዩ እቲ ዝመፅእ ዘሎ ማለት እዩ። ግን እተን ዝበዝሓ ዘጣቕዓ ነቲ ስርዓት ዘርጉድኦ ዘለዋ ደቂ ኣንስትዮ ኤርትራውያን ማለት እዩ። እንታይ እቲ ሽግር? ከምዚ ጨካን ኮይና ድያ እታ ኤርትራዊት ኮይኑ ክስምዓኒ ጸኒሑ ማለት እዩ። ማይክ ንዓኺ እዩ ማይክ። ሰላም ሰላም። እስማዕ ኣለኹ ዶ? እስማዕ ኣለኹ ዶ? እስማዕ ኣለኹ ዶ? ምልክት ሃቡኒ። ኦኬ፣ ጉድ ጉድ። ኦኬ፣ ጽቡቕ። ተቐዳሚት ሕቶኻ ናይ ሆላንዳ ኢልካኒ ብሓንሳብ ኢና። እተን ብኣምሆይ ዝመጸት ንኣብነት ዮርዳን እዚኣ ነይራ፣ ብሓንሳብ ኢና። ኣነ ከማን ምስኣ ነይረ። ንእሽተይ ርእይቶ ዘላ ሕጂ ክትሓገዛ መፅእ ዘላ ክንሕግዛ መፅእ ነርና ማለት እዩ። ተመክሮኣ ክሳይ ቁሩብ ታሽሙ ስለ ዝኾነ፣ ኣምባሳደር ግና ዝያዳ ስለዚ ብሓንሳብ ምፍልላይ፣ ኣንጻር ምፍላይና፣ ምፍልላይና ንሰርሕ ዘለና። እቲ ቴማና፣ እቲ ስራሕና፣ ንሕና ከመይ ጌርና ዝተፈላለያ ውድባት፣ ዝተፈላለየ፣ እዚ ፋሕ ኢሉ ዘሎ፣ ጋዕዝዩ ዘሎ ደንበ ፍትሒ ከመይ ጌርና ንእክቦ እዩ። ከምኡ እንድሕር ኮይኑ ከዓ መጀመርያ ንነብስና ሪፍሌክት ኢና ክንገብሮ። ሪፍሌክት ክንገብሮ ከለና ንሕና እንድሕር ንፈላለ ኮይንና ከመይ ጌርና ዋላ እቲ መልእኽቲ እውን ክበፅሕ ኣይክእልን እዩ። እቲ ስራሕና ንፅውዖ ዘለና እቲ ቴማና ኣንፃር ቴማ እዩ ማለት እዩ። ስለዚ ብሓንሳብ ኢና ክበኣ ክምልሳ ይደሊ። ናይ ሆላንድ ኣብ ኩሉ ዋላ ዓለም ጠቂሳቶ ነይራ። ካብ ኣርባዕተን ሃገራት ንኣብነት ኢና ወሲድና ዘለና፣ በብግዜኡ ክመፃ እየን። ካብ ጀርመን ኣለዋ፣ ካብ ስዊዝ ኣለዋ፣ ካብ ሆላንድ ኣለዋ፣ ካብ ዓጥልያን ኣርባዕተ፣ እዚአን ኣዴታት፣ ዓበይቲ ኣዴታት ኣብ ዕድመአን ኣብ ቃልሲ ዘሕለፍኦ ንኩሉ ጠርኒፈን ንኩሉ ክስታይ ገይረን ክኢለን ዝኸዳ፣ ስለዚ ናይቲ ዩኒቲ ናትና ኣብ ኩሉ ዝርግሐ ከም ዘለና ናይቲ ዩኒቲ ናትና መግለፂ እያ። ስለዚ ተቐዳመይቲ ብሓንሳብ ኢና ክብለካ ኢለ። እታ ካልኣይቲ ፍሉይ ወፅዓ ኮይኑ ይረኣየን እተን ደቂ ኣንስትዮ ኤርትራ ገለ ትብላ ኣለኻ። መጀመርያ እቲ ወፅዓ፣ ዝያዳ እቲ ወፅዓ ከም ኣደ ቀልጢፊ ትገብሮ እታ ጓል ኣንስተይትን ኣብ ቆልዓ ሰበይቲ እቲ ወፅዓ ዝያዳ እቲ ምረት ፊል ዝግበር። ሕጂ እታ ኣደ ከዓ ግድነት እያ ሪፍሌክት ክትገብሮ ነቲ ወፅዓ ማለት እዩ። ዝወለደቶ እንድሕር ትስእን ኮይና፣ ዝተቃለሰትሉ እንድሕር ተጠሊማ ግድነት እያ ወፅዓ ኣለኒ ክትብል ማለት እዩ። ካብ ነብሳ እያ ትጅምር። ስለዚ እተን ደቂ ኣንስትዮ ከምኡ ኢለን ክዛረባ ከለዋ እቲ ዝወረደን ዘሎ ቀልጢፈን ፊል ገይረን ቀልጢፈን ሪፍሌክት ስለ ዝገበሩ ከምኡ ባህሪ ኣለና ደቂ ኣንስትዮ። ከም ደቂ ተባዕትዮ ሒዝካ ሒዝካ ፀኒሕካ ዝደሓር ትኩሶ ኣይኮን። እቲ ቀልጢፍካ ናይ ምዝራብ ወይ ከዓ ቀልጢፍካ ናይ ታሽሙ ባህሪ ደቂ ኣንስትዮ እዩ። ኣብ ልዕሊ ኤርትራዊ፣ ኣብ ልዕሊ ኣደ ጓል ኣንስተይቲ ወሪዱ ዘሎ ከዓ ማንም ሰብ ሕቡእ ኣይኮነን። ስለዚ ግድነት እዩ እታ ኣደ ብብዝሒ ብዛዕባኡ ክትዛረብ ወይ ከዓ ብዛዕባ ወፅዓ ኢላ ክትዛረብ ማለት እዩ። ስለዚ ብኣ ክምልሳ እንድሕር ተመሊሳ ኮይና። ካልእ እንታይ እያ? ኦኬ። ንምንታይ እየን ደቂ ኣንስትዮ፣ ብዝሒ ደቂ ኣንስትዮ ኣብ ፀግዒ እዚ መንግስቲ ዘለዋ ወይ ከዓ መሳርሒ ናይቲ መንግስቲ ኮይነን ዘለዋ ክትብል ሕቶ ብዓቕመይ ክምልሳ እየ። ዝያዳ ከዓ እተን ተመክሮ ዘለኩም ዝያዳ ትንተና ክትህባላ ከዓ ትኽእሉ ካብቲ መጨረሻ ማለት እዩ። ኣነ ኣብዚ ደንበ ፍትሒ ብብዝሒ ደቂ ተባዕትዮ ዘለዎ ደቂ ተባዕትዮ ኣብ ናይ ደቂ ኣንስትዮ ፕሮሞት ምግባር፣ ኣብ ናይ ደቂ ኣንስትዮ ዘለወን፣ እተን ዘለወን ንሳተን ኣብ ቅድሚት ወፅኤን ንክወፃ ታሽሙ ዝገበርዎ ብዙሕ ስራሕ ዘሎ ኮይኑ ኣይስማዕን ኣነ ካብ ናተይ ተመክሮ። እምበሽ ንሕና ደቂ ኣንስትዮ ዝኾነ ይኹን ነገር ጌጋ ክንርኢ ከለና ቀልጢፍና መልሲ ስለ ንህበሉ፣ ቀልጢፍና ኢንተርፊው ስለ ንገብር ተመሊስና ኢና ኣቢዝ ንኾን ከማን ኣብ ውሽጢ ቃልስታት፣ ኣብ ዝተፈላለዩ ኣብ ውድባት ኮነ ኣብ ምንቅስቃሳት ኮነ ማለት እዩ። ሕጂ ንሕና ከዓ እቲ ኣቢዝ ወይ ከዓ እቲ ዝኾነ ነገር ክወርደና ከሎ ከዓ ቀልጢፍና ፊል ስለ ንገብሮ እተን ካልኦት ደቂ ኣንስትዮ ከዓ ንዓና እየን ዝሪኣ ዘለዋ። ነተን ህግደፍ ገዲፍኩም ሲ እተን ኣብ ገዝአን ኮፍ ኢለን ዘለዋ ንሕና ብሓይሊ ወይ ከዓ ብዝኾነ ይኹን ነገር ከነብል ከለና እቲ ሓይሊ ወይ ከዓ እቲ ዝኾነ ነገር ፊል ክገብሩ ኣይደልያን እየን። They don't want to experience እዚ ዓይነት ታሽሙ ክገብራ ኣይደልዩን። ካልኣይ ነገር ኣብ ስደት እዩ ዘሎ ብዙሕ ኮሚትመንት ኣሎ። እታ ኮሚትመንት እዚ ኩሉ ናይ ሓዳራን ናይ ደቃን ናይ ነብሳን ናይ ዝተፈላለዩ ነገራት ቻለንጅ ኣብ ስደት ሰጊራ ኣብቲ ደንበ ፍትሒ ክትመፅእ ከላ ከምኡ ገይረን ክመፃ ዘሸግርን ብዙሓት ደቂ ኣንስትዮ እየን ዘለዋ። እዚ እውን ብብዝሒ ክስታይ ኣሎ ማለት እዩ። እተን ኣብቲ ደንበ ኣብቲ ናይ ህግደፍ ዘለዋ ግና ብቐሊሉ ክስታ ክግበር ኣይከኣልን እዩ። ንሳተን ፕሮሞት ዝገብርዎ ንሳተን ባሳት ዝኸፍሎ ይብለን፣ መንደፍ ዝኸፍሎ ይብለን፣ መእተዊ ዝኸፍልዎ ይብለን። ኣብ ዝኾነ ነገር ባዕሎም እዮም ገንዘብ ክስታይ ዝገብርዎ። ስለዚ ነፃ እንድሕር ኮይኑ ብዙሕ ነገር ከዓ ብደቀንን ብገለን ይሕዝወን። እዚ ነገራት ብዙሕ ነገራት ኣለዎ ብቲ ውሽጢ ዝሰርሕዎ እቶም ህግደፍ ማለት እዩ። ስለዚ ብዙሕ ነገራት ኣለዎ ንዓኣቶም ናብኣቶም ዝፅጋዕ ማለት እዩ። ስለዚ I don't know ሓውስያ ይኾን እዛ ሕቶ እዚኣ። ብዙሕ ሽግራት ግን ኣለዎ ናብቲ ህግደፍ ዘኺደን። ክስታይ ዝገብርሉ ነገራት ኣሎ ናብቲ ህግደፍ ዝኸዳ ማለት እዩ። ቀንዲ ፀገም ብናተይ ተመክሮ ግና ኣብቲ ደንበ ፍትሒ ዘለዋ ደቂ ኣንስትዮ ዝኣክል ትሬኒንግ ዝኣክል ሓገዛትን ዝኣክል ኣጆኽን እዩ ባታሽሙ ግና ዳርጋ ዘሎ ኮይኑ ኣይስማዓኒ ንዓይ ብናተይ ተመክሮ። ይበቃ ዶ? ታንክ ዩ። መቐፀልታ መመላእታ ራይሞክ ኣለኺ? Go on. ኦኬ፣ ኣነ ኮንኩን ሪምና እያ መመላእታ ካብ ስዊስ ክትህብ። ራይሞክ ካብ ኖርወይ ኣትየ ዘለኹ። ስለዚ ንሪምና ከመሓላልፈልኩም እየ። ሪምና ቀፅሊ። ኦኬ፣ የቐንየለይ። ደጊምና ተመሊስና ኣለና። ይስማዕ ኣለኹ ድየ? ይስማዕ ኣለኹ ድየ? ይስማዕ ኣለኹ? ኣላ ዶ ይሕዋት? ትሰምዑ ኣለኹም? ሓደ ሓደ እስከ ትስማዕ ደላ? ቀፅሊ፣ ቀፅሊ፣ ቀፅሊ። ኦኬ፣ ኣብተን ሕቶታት ብዝያዳ ኣስፊሓተን እንድያ ነብያት፣ ግን ኣብቲ ተሳትፎ ደቂ ኣንስትዮ ንምንታይ እየን ኣብ ህግደፍ ዝሓየላ፣ ንምንታይ ከ ኣብ ደለይቲ ፍትሒ ዝደኸማ? እዚኣ እንድያ ተሓሳብኩም። ሕጂ ነፍሲ ወከፍ ደላይ ፍትሒ እየ ዝብል ኣነ ንጓል ኣንስተይቲ ወይ ንበዓል ቤቱ ወይ ንጓሉ ኣብ መስርሕ ኣብቲ ናይ ፍትሒ ኣየዕጥቓን እዩ። እዚኣ ባዕልኹም መልስዋ። ንሕና ከም ደቂ ኣንስትዮ ክንሕተት የድልና መፂና። ስለምንታይ ሓንቲ ጓል ኣንስተይቲ ሰብኣያ ንኣኼባ ክኸይድ ከሎ ንዓኣ ከም ተሓዚት ቆልዑት ከም ሓላዊት ገዛ ገዲፏ እዩ ዝኸይድ። እዚ ርኢና ኢና ተመክሮና። ተፋሊጥና ኢና ምስ ኩለን ደለይቲ ፍትሒ ቤት ፅሕፈታት ዝኸፈትና ተራኺብና ኢና። ልክዕ ከምዚ እዮም። ስለምንታይ ዝኾነት ጓል ኣንስተይቲ ሰብኣያ ደላይ ፍትሒ እዩ፣ ተቃዋማይ እዩ ሰብኣየ ትብለካ። እስኻ ኣነ እውን ካብኡ ዝፍለ ርእይቶ የብለይን፣ ግን ንሱ ክኸይድ ከሎ ኣነ ቆልዑት ሒዘ እየ። ብውሕዱ ኣብቲ ናይ ደቂ ኣንስትዮ ተሳትፎ እውን ዕድል ኣይህባን እዮም፣ ኣይህብዋን እዮም ክብል ይመርፅ። ስለዚ ሓያልነት ናይ ህግደፍ እቲ ወደቦኦም ከመይ ገይሮም ካበይ ናበይ ይኸይድ ተመክሮኹም ሪኢኹም ኢኹም ባዕልኻትኩም። ስለምንታይ ኣባላት ህግደፍ ደቂ ኣንስትዮ ጥራይ ኣይኮናን ሓያላት፣ ዋላ እቶም ኣወዳት ሓያላት። ስለምንታይ ተጠርኒፎምሉ ዝፀንሑ እዮም። ንጥፍኣት ክንሱ ግን ይግልገሉሉ ኣለዉ። ንሕና ክንቦት ከይከኣልና ክንሰብሮ ኣይከኣልና ነቲ ዝኸድዎ ዘለዉ ኣካይዳ። ስለዚ ንምንታይ ደቂ ኣንስትዮ ደለይቲ ፍትሒ ውሕዳት ናይ ግዳት ወይ ድማ ብዙሓት? ባዕላትና ኢና ዘይመለስናዮ። ነፍሲ ወከፍ ደላይ ፍትሒ ዝብላ ፓልቶክ ደምስብ ኣኼባ ዘምሲ ንሰበይቱ ኣብቲ ተሳትፎ ኣየፍራን እዩ። ባዕልኽና ንሕተታ ንነብስና። ጓል ኣንስተይቲ ኮይነ ኣነ ኣብ ሩም መፅየ ነዚ ሕቶ እዚ ክምልሶ ኣይክእልን እየ። ንምንታይ? ንስኻ ንባዕልኻ ሓታቲ ዋላ እቶም ካልኦት ብፁት ብምሉእኩም ነዚ ባዕልኻትኩም መልስዎ። ኣብ ደንሃት ሓቲትናያ ነርና። እዛ ሕቶ ኣባላት ህግደፍ ኣብ ናትና ዝገበርናሉ ሰላማዊ ሰልፊ ሰሚናር ኣቲና ድሕሪ ምስ ወዳእና ገለ ጋዜጠኛታት ኣጋጢሞምና ነይሮም። ንምንታይ ኣባላት ህግደፍ ደቂ ኣንስትዮ ዝሓየላ ነይረን? ኣብ ሳልስትና እየን ሰላማዊ ሰልፊ ገይረን ኣብኡ። ስለዚ ነቲ ዝሓሊሰሉ እስኻ ደላይ ፍትሒ ሰበይትኻ ኣሳቲፍካያ ዶ? ሓፍትኻ ጓልካ ወፊርካያ ዶ? ህግደፍ እኮ ብከምዚኦም ጥርነፉ ወይ ድማ ብከምዚኦም ነቲ ስራሕ ዝዓምዎ ኢሎም ማለት እዩ። ባዕልኽና ኢና ናይ ምስታፍ ታራ ዘይነውህብ ሰብኡትና ንፍትሒ ንበገስ ኢልኩም ገዛኹም ኳሕኪሕኩም ኣይኮንኩም ኣብቲ መስርሕ ናይ ቃልሲ ዘለኹም። ኣብ ፓልቶክ ተምስዩ ናይ ደቂ ኣንስትዮ ርቡ ነይሩ፣ መዓልቲ ናይ ደቂ ኣንስትዮ ርእይቶ ነይሩ፣ ንሰምዓ ነርና ሓንቲ ኣይልዕለን። ጓል ኣንስተይቲ ክትኣቱ ምዃና ፈሊጥኩም ሎሚ ምሸት ተኸታተሊ ብዛዕባ መሰል ብዛዕባ ወፅዓ ክትዛረብ ኣላ ኢልኩም ከ ኣበጊስኩመን ኣለኹም? እዚኣ ንዓኹም ክሓተኩም ሕጂ ኣነ ኣብ ቦታ ነቢያት ኮይነ ክሓተኩም እየ ኣነ ምስ ብዙሕ ዕሬታ። ስለምንታይ ንሕና ክንቃለስ ከለና ምስ ኣዴታትና ምስ ከማና ተቃለስቲ ክንቃለስ ከለና ኳሕኲሕና ኢና ናይ ብዙሓት ገዛውቲ ደቂ ኣንስትዮ ንኳሕኩሕ ኢና ንዛረብ ኢና። ስለዚ ኣብታ ናይ ነቢያት ዝሓተትኩማ እዚኣ ተወሳኺ ኣላትኒ። ኩልና ነብሲ ወከፍ ገዛና ንኳሕኩሕ እያ መልሰይ ንዓይ። የቐንየለይ። ኦኬ፣ ወሊድ ኣላ፣ የቐንየልና። ኦኬ፣ ታንክ ዩ፣ ታንክ ዩ፣ ክብርቲ ሓፍትና ሪምና። ስማዕ ኣለኹ ዶ? ኣነ ክምልሰልኪ እየ፣ ጆኺ። ኣብዚ ምሳይ ሰበይተይ፣ ጓለይ፣ ሓማተይ፣ ኩለን እየን ዘለዋ። ኣርባዕተ ሒዘ ኣለኹ። ክሰምዓኽን ኣለዋ፣ ኣርባዕተ። ኣርባዕተ ሰምዓኽን ኣለዋ። ካልኦት ከዓ ከምኡ ክሰምዓ ዓዲሞመን ክኾና ተስፋ ገብር። ኣርባዕተ ግን ምሳይ ኣለዋ፣ ኣጆኽን። ክንቅጽል ኢና። ዶክተረ፣ ዶክተረ፣ ማይክ ንዓኻ ዶክተረ። ሶሪ ዶክተር፣ ልዕለልካ ቀይሕ ሂበካ መስለኒ። ዓንተወይ ዘለዓልናያ ቀያሕ ነይራ፣ ረሲዐያ። ሕጂ ከልዕል ክብል ካልኣይ ግዜ ክስታይ ሂበ። ዶክተር፣ ናትካ እያ ሪጋ፣ ሶሪ። ዶክተር፣ ጎን። ኦኬ፣ ኣብያቶ ኣላ ማለት እዩ ዶክተር፣ ኣይ ቲንክ ተዘይተጋጌ። ኣነ ስማዕ ኣለኹ፣ ኣነ ስማዕ ኣለኹ። ሰብ የለን ኣብ ማይክ። ማይ በላ ኣለኻ ዶ ዶክተር? ክሳብ ብድዕርያ ማይኩ ናብ ዶክተር ክንከይድ። ኦኬ፣ ኦኬ፣ ዶክተር ስጋብ ዝመጽእ ማይ በላ ሓዛ። ኦኬ፣ ታንክ ዩ፣ ሓንታ ኣለኻ ዶ? ሓደ ሓደ ስኮልኒ። ኦኬ፣ ታንክ ዩ፣ ታንክ ዩ። ኣነ ዳርጋ ኩሉ ኢሎሞ እንድዮም፣ ዋላ ሪምና ዝበለቶን ብጣዕሚ ጽቡቕ። ርእይቶ ሓውሲ ንእሽተይ ሕቶ ከኣ ኣለኒ። ኣብዛ ሪምና ዝበለታ፣ there is no way out። ሓቂ ኣላ ክብል ይኽእል እየ። ልክዕ ከምዛ ሓንቲ መንእሰይ ዝበልካያ፣ ኩሉ ዝኾኑ ከምኡ፣ ግን ማጆሪቲ ከምኡ ይኮነን እሞ፣ ሓደ ሓደ ግዜ ከዓ ውሕጥ ከነብሎ እቲ ጌጋና ጽቡቕ እዩ እሞ፣ ኣይ ቲንክ ንሳ ኣሰማማዓ እየ። ግን ሓንቲ ኣነ እውን ዝረኣኹ ኣብዚ ዘለኹዎ ከባቢ ማለት እዩ፣ ዋላ እቲ ህግደፍ እውን ንባዕሉ ደቂ ኣንስትዮ ወይ ኣደ ፓወር ዘለዋ ምዃና ፍሉጥ እዩ። ሕጂ እቲ ዝገብሮ ቅስቀሳት ህግደፍ እውን እንድሕር ርኢና ዝጥቀምዎ ሲስተም ኣብተን ደቂ ኣንስትዮ ንክበዝሓ ኣሎ። ኤግዛምፕል ክህብ ይኽእል እየ። እቲ ጎስጓስ ዝገብሮ፣ እቲ ሓይሎም ዝቃለስሉ ካብቶም ደቂ ተባዕትዮ ንላዕሊ ኣብ ደቂ ኣንስትዮ እዩ፣ ኣብ ዲያስፖራ ከም ዝረኣኽዎ። ደሓር ኢምፓወር ናይ ምግባር ወይ ከዓ ፓወር ምሃብ ንደቂ ኣንስትዮ ኣብኦም ኣብ ደቂ ኣንስትዮ ይበዝሕ። ዋላ እታ ጓል ኣንስተይቲ ተድምዕ ኣይተድምዕ ብዘየገድስ፣ ድሕሪ ብሓቂ ክዛረብ ኮይነ፣ ዋላ ክእለት ይሃልዋ ኣይሃልዋ፣ ምሽ ኣለካ ነቲ ትምረፆ ዘላ ፀፍሒ ትምህርቲ ይሃልዋ ኣይሃልዋ ትብቅዓዮ ይመርፅወን እዮም ስቕ ኢሎም። ብከምዚ ዓይነት ሞራለን ቡስት ስለ ዝገብርወን፣ ደቂ ኣንስትዮ ከዓ ቁሩብ ፓወር ከዓኒ ስለ ዘለወን፣ ኣብቲ ሓዳር ድዩ ኣብቲ ኮሚኒቲ ድዩ ብመደብ ስለ ዝሰርሕሉ ከዓኒ ይበዝሓ እየን ኣብቲ ርእሲ ናይ ሪምና ማለት እየ። ሕጂ ግን ኣብ ዲያስፖራ ከም ዝረኣኽዎ፣ ሕጂ ንኣብነት፣ ንምሙጋስ ዘይኮነ፣ ንረኣየን በዚ ሕድሪ ጀጋኑ፣ ሓድነትና ትመርሓና ኣላ። ካብተን ዝረኣኽዎን ወስ እንታይ ዝበሃል ፓልታክ ካብ ዝኣተኽዎን ካብ ዝጅምር ኣነ for long time እዛ ፓልቶክ እዚኣ፣ እዛ ሕድሪ ጀጋኑና፣ እዛ ፕላትፎርም እዚኣ ዝተዓወተት ኮይና ረኺበያ ኣለኹ። ኣድማዒት ዝኾነት። ልክዕ ኩልኹም ዘለኹም ኣድሚን ኣሰራርሓኹም ጽቡቕ ስለ ዝኾነ፣ መሰል ስለ ትህቡ፣ you know፣ ብሓፈሻ ንኩልኹም እቲ ክረዲት። ግን ከም ጓል ኣንስተይቲ መጠን ከዓኒ መስከረም she's playing a good role። ስለዚ እቲ ሓይሊ ናይ ጓል ኣንስተይቲ ኣብዚ እውን መስከር እናሃለ ብዘይ ምግናን። ኦኬ፣ ሕጂ ኣነ እንታይ እያ እታ እዚኣ እታ ለበዋ እንዲያ እታ ሕቶ እንታይ እያ፣ ነቢያት ሓፍተይ ተርእዮ እንዲኽን ዘለኽን ኣብዚ እዋን እዚ ብዙሓት ደገፍቲ ስርዓት ዝነበሩ ወይ ኣሕዋትና ማለት እዩ ኣብቲ ስርዓት ዝኣምኑ ዝነበሩ ኣብ ልቦም ዝምለስሉ ዘለዉ ግዜ ብዙሕ ኣብቲ ርእሲ ዝበልክንኦ ምስዚ ትገብርኦ ዘለኽን ቃልሲ ብጣዕሚ ጽቡቕ እዩ። ድሕሪ እዚ ምስ ደቂ ኣንስትዮ ኮንካ፣ ከም ሓድሽ እሱ እንድዩ ዋዕ ዘብለና ዘሎ ኣብዚ ብሓደ ዘይንጥርነፍ ብኣውራጃ ዶ ብከምዚ እዚኣ ጽብቕቲ ብጣዕሚ ጽብቕቲ ከም ደቂ ኣንስትዮ መጠን ትገብርኦ ዘለኺ ናይ ኣውሮጳ ምትእኻብ ብጣዕሚ ክተባባዕ ዝግብኦ ነገር እዩ። ብድግፍ 100 ካብ 100 ብጣዕሚ ጽቡቕ እዩ። ኣብ ብዙሕ ለውጥን ኣብ ዓወት ከም ትበጽሓ ጥርጥር የብለይን። ግን እዘን ኣብ ትሕቲ ህግደፍ ዘለዋ ኣሕዋትክን ደቂ ኣንስትዮ ኣእሚንካ ናይ ኣብቲ መስመር ናይ ምምላስ ፓሲቢሊቲታት እንታይ ኣሎ ወይ ገምጋማት ትገብር ኢኻ ምሽ ኣይትፈልጦን ኢኻ። ሕጂ ግን ምስ ካብቲ ዘለክን ኣርእስታት ሶፋር ጌርክንኦ ዘለኽን ገምጋምሲ ኣብ ደቂ ተባዕትዮ ንርኢ ኣለና መዓት ይምለሱ ኣለዉ። እንታይ ተስፋ ኣሎ ነተን ኣሕዋትክን ክመልስ ዝኽእል ዘቐረብክንኦ ኣርእስታት ይኹን ኣጀንዳታት ይኹን ክሰርሕ ይኽእል እዩ ክዓውት ይኽእል እዩ ነተን ኣሕዋትና ክንመልሰን ንኽእል ኢና ዝብል ተስፋታት ዘለዎ እንታይ ኣሎ ወይ ከዓ እንታይ ገለ ክትብላና ከም ሪም ኮነ ዋላ ነቢያት ኩለን ኣሕዋተይ እንታይ ኣሎ ገለ ቁሩብ ተስፋ ትባና። ቴንክ እዚኣ ተሓተያ እያ ማለት እዩ። የቐንየለይ። ሰላም ሰላም። ይስማዕ ኣለኹ ዶ? ይስማዕ ኣለኹ ዶ? ያ ኦኬ። የስ፣ ካብ ናተይ ተመክሮ ወይ ከዓ ካብ ናተይ ዝረኣኽዎ ክምልሳ እንድሕር ኮይነ እዚኣ ብደረጃ ብሓፈሽኡ እዚ ደቂ ኣንስትዮ ኣብ ብዝሕን ማለት ንሕና ህዝብና ኣብ ምንታይ ታሽሙሉ ኣብ ማስ እዩ ዝኣምን፣ ኣብ ብዝሒ ሰብ ኣብ ብዝሒ እንድሕሪ ሓደ ማዕበል ዘሎ ደቂ ኣንስትዮ እንድሕር ቁሩብ ተላዒለን እተን ኣብ ገዝአን ዝበኽያን ዝሓማን ዝቆስላን ዘለዋ ንክወፃ ብጣዕሚ ቀሊል እዩ። ኣብዚ እዋን እዚ ጓል ኣንስተይቲ ብዛዕባ ሃገራን ብዛዕባ ኩሉ ኩነታት ዘሎ ደይሕማ ኣደ የላን ኣይብልን እየ ኣነ። ዋላ እተን ህግደፍ ትኹን መዋፅኦ ይደልያ ኣለዋ። ሓደ ዝሪኦ ዝደሊ ሓደ ድልዱል ዝኾነ ምንቅስቃስ ወይ ከዓ ሓደ ዝኾነ ማዕበላዊ ዝኾነ ይደልያ ኣለዋ። ከምኡ ኮይና ኣይተረዲኡ ኣሎ ማለት እዩ። ስለዚ እዚ ናይ ደቂ ኣንስትዮ ትንሳኤ ደቂ ኣንስትዮ ክብሎ ክእል ኣነ። እዚ ናይ ደቂ ኣንስትዮ ምትንሳእ ብኣውሮጳዊ ደረጃ ንካልኦት ኣብ ካልእ ክፋላት ዓለም ዘለዋ ኣብ ኣውሮጳ ዘለዋ ኣብ ገዝአን ኮፍ ኢለን ዘለዋ ሓደ መተባብዒ ኮይኑ ይስማዕ። ካልኣይ ብናተይ ፕራይቨትሊ ዝሪኦ ብናተይ ተመክሮ ከዓ እተን ደቂ ኣንስትዮ ተታሒዘን ዘለዋ ዋላ እንታ ናይ ዓንቲ ወይ እውን ክምልኣላ ድሓን ሕጂ ሓሳብ መፅያትኒ። ብምንታይ እዮም ዝሕዝወን? ብኮሚኒቲ ደረጃ ሕዝወን፣ ብደቀን ሕዝወን፣ ብመሓዙተን ሕዝወን፣ ብስድራ ቤተን ሕዝወን። ንሕና ደቂ ኣንስትዮ ከዓ ናይ ግሩፕ ዓይነት ናይ ጓል ኣንስተይቲ ተሻኑ ሓደ ዝኾነ ነገር ክትርድዎ ዘለኩም ጓል ኣንስተይቲ ሓይሊ ጓል ኣንስተይቲ ናብቲ ፖዚቲቭ ነገር እንድሕር ዘይተጠቒምካሉ ናብ ኔጌቲቭ እውን ክትርድዋ ዘለኩም። ስለዚ እቲ ናይ ምትእኽኻብ ወይ ከዓ ናይ ግሩፒን ምስራሕ ደቂ ኣንስትዮ ናይ መሓዛይ መሓዛኻ ናይ ደቀይ ደቅኻ ዓይነት ታሽሙ እሱ ኣለልይዎት መንግስቲ በዚ ጉዳይ እዚ ሒዝዎ ዘሎ። ስለዚ ኣብቲ ኮሚኒቲ ኣብቲ ዘዘለዎ ዓድታት እቲ ናይ ደንበ ፍትሒ ኮሚኒቲ ኣብ ነንሓድሕደን ዝረኸባሉ ጉዳያት ባይታ እንድሕር ፈጢሩ እዚ ጉዳይ እዚ ንክፍታሕ ቀሊል እዩ። ምክንያቱ ሓደ ፕላትፎርም ፈጢርካ ኣለካ፣ መራኸቢ ኣብ ከባቢኻ ናይ ኣዴታት መራኸቢ፣ ናይ ቆልዑ መራኸቢ፣ ናይ ዝተፈላለዩ ነገር መራኸቢ ፕላትፎርም ኣዳሊኻ ኣለካ። ይህን ምሂን ሽግርካ መዛረቢ። ኣብዚ ኣውሮጳ ከዓ ሰናይ ዝኾነ መሰልን ኣለና። ናይ ገዛእ ርእስና ኮሚኒቲ ፈጢርና ሓደ ስራሕ ክንሰርሕ፣ ህዝብና ከነማዕብል፣ ህዝብና ከነሓቁፍ፣ ደቅና ባህሎምን ቋንቋኦምን ከነምህር ንሄለ ጎልጎል ንሄለ ፈረስ ኣውሮጳ ጥራሕ ሲስተም ኣሰራርሕኡ ጥራሕ ክንፈልጦ ክንክእል ኣለና ማለት እዩ። እዚ ሲስተም እዚ ብደረጃ መንግስቲ ብደረጃ ኤምባሲ ዘሎ ግና ብናይ መንግስቲ በቲ ናይ ህግደፍ ማለት እዩ። እዚ መሓንቆ ኮይኑ ተታሒዙ ኣሎ። እዚ ጉዳይ እዚ ካብኡ ክምንዛዕ ኣለዎ። ክንምንዝዕ እንድሕር ኮይንና እቶም ደለይቲ ፍትሒ ኣንስትኹምን ደቅኹምን ኣብ ኮሚኒቲ እናፈጠርኩም እተርእይዎ ኣክቲቪቲ ንዓኣተን ስለዚ ሓደ ፖሲቢሊቲ እዚ ክብል ይኽእል። በዚኣ ክምለሰለይ በዚኣ እዚኣ መልሲ ክበላ ይኽእል ማለት እዩ። ስለዚ ተመሊሳ ክትኮን ተስፋ ገብር። ታንኪዩ ታንኪዩ ክብርቲ ጋሻና። እንተዘይተመለሰት ከዓ ኣይ ሆፕ ሪጋ ሒዞም ነታ ሕቶ ብካልእ መልክዕ ከቕርቡዋ ይኽእሉ እዮም። ፀገም ኣይኮነን። ዘይተመለሰት ተኮይና ብካልእ ሕቶ ጌርና ነቕርባ ንኽእል ኢና። ሰሰናዩ ሰሰናዩ 23 ሰሰናዩ ሰሰናዩ። ይቕሬታ ይቕሬታ፣ ቁሩብ ሕለፈን ሪጋ ግን ሓልወለይ፣ ኣብ ተመሊሰ ክሓትት እየ። ቁሩብ ክስታይ ኣለኹ። 50 ዩሮ ቀርብ ሕዘልካ እያ እዛ ሪጋ። ማሪ። መርሓባ መርሓባ። ዋ። እንታይ እዩ፣ ከመይ መውዒልክን ደቂ ኣንስትዮ ኣሕዋትና? ነቢያት ዌልካም፣ ፅቡቅ ኣስተምህሮ ንፍዕቲ። ነቢያት ከም ሽማ ነቢያት ትፈልጥያ ዲኺ? ኮሎኔል ብሹ ዝዘልዘለት ጅግና። ስማዕ ዶ ኣለኹ ኣነ? ስማዕ ዶ ኣለኹ? ስማዕ ዶ ኣለኹ? ናብቲ ሕቶ መታን ክኸይድ። ሽም ናይ ሓንቲ ጅግና ኤርትራዊት ሒዝኪ፣ ጥዕምቲ ሽም ከዓ ፈትዋ፣ I like that. ኦኬ፣ ኣነ ይገርመኒ እዩ፣ እንድዒ ንበይነይ ድዩ ኩሉ? እንታይ እዩ እቲ ነብስኻ ምትሓት? ደቂ ኣንስትዮ ነብስኽን ኣትሒትክን ትሪኦኦ ዘለኽን ኮይኑ ይስማዓኒ መብዛሕትኡ ግዜ። ንኹላናስ ማዕረ እዩ እቲ፣ ንኹላና ማዕረ እዩ። ብሕልፊ ደቂ ኣንስትዮ ኤርትራውያን ኣብ ግብሪ ኣርእየን እየን ኣብ ሰውራ ኤርትራ። ንኹላና ማዕረ ኮሎሲ ንምንታይ ክን ነብስኽን ተተሓሕታ ዘለኽን? ሓገዛት ካብ ወዲ ተባዕታይ። እሳ ትገርም እዚኣ ቀዳመይቲ ሕቶ እያ። ነዚኣ ከምኡ ተብለን ዘላ ምኽንያት ሲ፣ ንኣብነት ኣብዚ ሕድሪ ክልተ ሰለስተ ፍረ ጥራሕ እየን ኣዋልድ ዘለዋ። እዚ ከዓ ንመቃለሲ ባይታ እዩ ንገዛ ርእሱ እዚ ሕድሪ ጀጋኑና፣ ክልተ ሰለስተ እንተበዝሓ ምስዛ ኣመሓዳሪትና ወሲኽካ ማለት እዩ። ሕጂ ደቂ ኣንስትዮ ናይ ህግደፍ ካብ ደቂ ኣንስትዮ ናይ ተቃወምቲ ድሕይላሉ ምኽንያት ኣይረኣየንን እዩ። ኣንለስ ኣዘርዋይስ እቲ ሕምቀት ኣባኽን እዩ ዘሎ ማለት እዩ። ከምኡ ኮይኑ ይርዳእና እዩ። እዚ ሓቶ ንምንታይ you guys don't need no permit. ፐርሚት ፍቓድ ኣየድልየክን እዩ። ንክትቃለሳ ፍቓድ ኣየድልየክን እዩ። ስለምንታይ ነብስኽን ተተሓሕታ ዘለክን ትብል ሕቶ። ካልኦት ክልተ ሰለስተ ሕቶ ኣለዋኒ ከዓ ምእንቲ ክምቅር ኣነ ቻለንጅ ክገብረክን እየ ዝደሊ ሎማዓንቲ። ቻለንጅ ክገብረክን እየ ዓጢቐ ዘለኹ። እዚኣ እሞ መልሳለይ፣ ድሕሪኡ እተን ክልተ ሰለስተ ሕቶ ከዓ ከቕርበልክን እየ። ክንካሰም ኢና ሎማዓንቲ። ነቢያት ሓፍተይ ኣይትሓዝለይ። እታ ነብሰ ምትሓት ስለምንታይ እያ ኩሉ ግዜ ከምዚ፣ I don't know፣ ገለ ኣካለ ስንኩላንሲ ክትሕግዞም ተደሊኻስ don't touch me ይብሉኻ ኣብዚ ዓዲ። ኣይትተንክፈኒ ይብሉኻ። ምክንያቱ ባዕሎም ኢንዲፐንደንት ክኾኑ ደልዩ። ሕጂ ስለምንታይ ንስኻትክን ኣብ ከምኡ ዓይነት ሲትዌሽን ትወድቃ ዘለኽን? ተበገሳ፣ join us። ብሕልፊ እዚ ናህና ሲትዌሽን፣ እዚ ንሕና ዘለና ህሞት፣ እዚኣ ዶ እዚ ዶ ደብል ህሞት ኣይኮናን ዘለና ሕጂ። ናይ ሓባር ቃልሲ። ስለምንታይ ነብስኹም ተተሓሕታ ኣለኽን እሞ፣ ድሕሪኡ ተመሊሰ ክልተ ሰለስተ ሕቶ ከስዕበልክን እየ። Thank you very much። ማይክ ንዓኹም። ሰላም ሰላም ሰላም። እስማዕ ኣለኹ ዶ? Thank you ትሕቶኻ። ቻለንጅ ክትገብረኒ ኢኻ መፂእ ዘለኻ፣ ንስኻ እኮ ክርእየካ ኣለኹ። ኦኬ። ሕረ ሕረ ሕረ። ኦኬ። እታ ትብለን ኣለኻ። እተን ዝርካብና ኣብዛ ደንበ ፍትሒ ዘለና ነብስና ኣይነትሕትን ኢና፣ ከምኡ ኮይኑ ይስምዓኒ። እቲ ዋሕድና ግና ነብስና ከም ነትሕት ትገብረና ማለት እዩ። ቁሪ ይስምዓና። ኦኬ፣ ንሱ እዩ እምበር ዓቕምታት ስኢንና ወይ ከዓ ነብስና ስለ ዘትሓትና ገለ ኣይኮነን። ካልኣይ ከዓ ኣድሚት ክገብረላ እዚኣ እቲ ፎልት ኸውን ኣድሚት ምግባር ፅቡቅ እንጂ፣ ሓያላት ደቂ ኣንስትዮ ኣለዋ ብደረጃ ትምህርቲ፣ ብደረጃ ብኩሉ ብቕዓት ዘለወን ማለት እዩ። ልክዕ ከምቶም ደቂ ተባዕትዮ ብደረጃ ትምህርቲ ድዩ ብኩሉ ነገራት ብቕዓት ዘለዎም፣ ነዚ ክስታይ እዚ ነዚ ቃልሲ ከማእዝንዎ ዘይከኣሉ ዘለዉ ደቂ ኣንስትዮ ከምኡ ከም ዘለዋ ፍለጡ ኢኹም። ስለዚ ንሕና እተን ዝርካብና መፂና ዘለና ርእሰ ምትሓት ኣይኮነን። ኢቭን ከማነይ ዝያዳ ዓብላሊ ዝኾነ ተራ ክንፃወት ንኽእል ኢና ማለት እዩ። እንድሕሪ ደኣ ኢምፓወርመንት ካብቶም ኣሕዋትና፣ ንሕና ደቂ ኣንስትዮ እንታይ ሽሙ ንደሊ ኢና። ኣጆኽን ጎንኺ ኣለና፣ ኣጆኺ እዚ ኣለና፣ ኣጆኺ በሃሊት ከምኡ ዓይነት እዩ ተፈጥሮና ማለት እዩ። ስለዚ ሰበይትኻ ዝሰራሓትልካ ፅብቕቲ ምቅርቲ እንድሕርካያ እንድሕሪ ከምኡ ዓይነት ፋክ እንድሕር ዘይሃብካያ ኔክስት ታይም ኣይትገብሮን እያ ማለት እዩ። ስለዚ ናቹራል ደቂ ኣንስትዮ ንሕና ፊድባክ ንደሊ ኢና፣ ኢምፓወርመንት የድልየና እዩ። እዚ ከዓ ከተልልይዎ ክትክእሉ ኣለኩም። ኣንተ ጠቂሰ ነይረ፣ ብዙሓት ደቂ ኣንስትዮ ኣብ ደንበ ፍትሒ ዝመፃ ብዝተፈላለየ ነገር ዘለፋን ዘይተኣደነ ገለ መለ እዩ ዝህበ። እተን ደቂ ኣንስትዮ ከ ንዑ እየን ዝሪኣ ዘለዋ፣ ኣብ ገዝኦም ኮፍ ኢለን ንዑ እየን ዝሪኣ ዘለዋ። ዋ ፅባሕ ንጎ ንዓይ ክትመፀኒ እያ እታ ጉዳይ ደላ ማለት እዩ። ስለዚ ነብስና ኣትሒትና ኣይንፈልጥን። እቲ ነብሰ ምትሓት ግና ምቁራር እዩ። በይንና ስለዝኾንኩ በይነይ ስለዝኾንኩ እዚኣ እንድሕሪ ካልኣይቲ ሳልሰይቲ እንድሕር ዘይረኸብኩ ኣይክእል እታሽሙ እቲ ናተይ ፓወር ከውፅኦ ኣይክእልን፣ ክሰርሓሉ ኣይክእልን። ምክንያቱ ካልኣይ ሳልሳይ ይደሊ ኣለኹ ኣነ። That's my nature። ከምኡ እዩ። እዚ ከተለልዩ ክትክእሉ ኣለኩም ከም ደቂ ተባዕትዮ። ኣዴኻ ኣደይ ፅቡቅ ሰሪሕክልና ወይ ከዓ ሰበይትኻ ፅቡቅ ከምዚኣ ጌርኪ እንድሕር ኢልካ ፊድባክ ደገበርካያ ኔክስት ታይም ካብኣ ኣትሒታ እምበር ካብኣ ዛይዳ ክሳ ክትገብር ትኽእል እያ ማለት እዩ። ስለዚ ፊድባክ ኢምፓወርመንት ማለት ፊድባክ የድልየና እዩ ደቂ ኣንስትዮ ብተፈጥሮና ማለት እዩ። ወዲቓታ እያ መስለኒ ኣዝማሪኖ፣ ወዲቓታ እያ ኣይወደአትን። ወዲቓታ ከይትኸውን ተዘይተጋግየ ወዲቓታ እያ። እስከ ክቡራት ኣሓትና መመላእታ ክትገብራላ ዋላ ምሳና ዘለኽን ክትምልኣላ። ጂጂ ርእየኪ ነይረ፣ ሪምና መመላእታ እንተለክን ንሓፍትና ወዲቓታ ስለ ዘላ ኣብዚኣ ተሓጋጊዝክን ክትምልስኣ እውን ትኽእላ ኢኽን። ማይክ ንዓኽን ክሳብ ትመፅእ። ሰላም፣ I think ኮምፒውተር ኣውፂኣታ ኣላ። ኮምፒውተር ኣውፂኣታ ዘላ፣ ኣብሶሉትሊ ኣውፂኣታ ኣላ መስለኒ። ወላ ኣላ ኣላ እያ። እስከ መፅያ ኣላ፣ መፅያ ኣላ። ንበይና ትዛረብ ከይትህሉ። ኦኬ፣ ሶሪ። ሄሎ ሄሎ። ሓዝክያ ኣነ ክስታይ ገይረካ ሕጂ መፂኺ ኣለኺ። ጎን ክብርቲ ሓፍትና ነቢያት። ያ ዳርጋ መሊሰያ ክኸውን ይመስለኒ። እንድሕሪ ኣለዋ ኮይነ ትርሓስ፣ ኣለሚና እንድሕር ኣሊኽን ወስኻ ላእኸን እዚኣ ክስታይ ብናተይ ፍቓድ ማለት እዩ። ኣለኹ ዶ? ሓደ ሓደ በሉኒ፣ ነሪ እየ ከእትዋ። ኣለኹ ዶ? ኦኬ፣ ቀፅል ቀፅል ሪ። ኦኬ፣ ቴንክ ዩ። ይስማዕ ኣለኹ ዶ? ይስማዕ ኣለኹ ዶ? ትስኣላ ዶ? ያ ቀፅል። ኦኬ፣ ብዝያዳ እንታይ እዩ እቲ ነብሲ ናይ ምትእማን እንድዩ ህላውነት ናይ ደቂ ሰባት ዘንብሮም ኣብ ዓለም። ሕጂ ንደቂ ኣንስትዮ ጥራይ ዘይኮነ ትሕቶ ዋላ ንደቂ ተባዕትዮ እውን መሳርሕቱ ድማ ሞራል ዝህብዎ ወይ ድማ መገዲ ዝመርሕዎ ተዘይረኺቡ ዋላ እቲ ወዲ ተባዕታይ እውን ኣብ ምስራሕ ዝተሓተ እዩ ክኸውን። ስለምንታይ ኣብ ጎኒ ሰብ የብሉን። ስለዚ ደቂ ኣንስትዮ እዚ ስለ ዘለና ኣይኮናን ተሸቑሪርና ወይ ድማ ነብሰ ምትእማን ኣጥፊእና ዘለና። ብፉል ምትእማን እሞ ንሕና ድሌትና ንሰርሕ ኣለና፣ ንቃለስ ኣለና። እቲ ክንገብሮ ንደሊ ንውሓድ ንብዛሕ ኣለና ኣሎ ንብሎ ኣለና። ንምንታይ ንምንታይ ንዳኸም ነብስና? ንምንታይ ብነብሰ ምትእማን ዘይንሰርሕ? እንታይ ስለ ዝኾንና ንሕና ንፍትሒ ኣሎ። ህዝብና ተዘይሂብና ሞራል ግን ኣይንሰርሕን ኢና። ዋላ ንዓኻትኩም እውን ትሓቶ ትምልከት እያ። ስለምንታይ ንሕና ደቂ ኣንስትዮ ስለ ዝኾንና ኣብ ደገ ዘየለና ኣይኮነን። እንታይ ደኣ ፑሽ ትገብረና ንረክብ የለናን። ኣባላት ህግደፍ እኮ ልክዕ ልክዕ ነቲ መደባቶም ከውፅኡ ከለዉ ክንደይ ደቂ ኣንስትዮ ክሳተፉ እዮም፣ ክንደይ ነገራት ከውፅለን እዮም፣ ክንደይ ነገር ስራሕ ክህብወን እዮም፣ ክንደይ መን ከተስምዕ መን ልክዕ ተመሓላልፍ ይከታተልወን እዮም። ኣብ ደንበ ተቃውሞ የለን። ኣብ ፓልቶጋት ይመፃ ደቂ ኣንስትዮ ፀርፍታትን ዘለፋን ትመፅእ። እዚ እኮ እቲ ተመክሮ ኣብ ደንበ ተቃውሞ ኣብ ፓልቶጋት ንመፅኦ ዝተፈላለየ ፓልቶጋት ንኣትዎ እኮ ንጓል ኣንስተይቲ ደላይት ፍትሒ እኮ ክንደይ ፀገም፣ ክንደይ ፀርፊ፣ ክንደይ ዘለፋ እዩ ዘጋጥማ። እቲ ፀርፋ እኮ ይትረዳእን ኢኻ። ስለምንታይ እንተ ደላይ ፍትሒ ኮይኑ ኣብዚ ላይን እዚ ዝኣቱ ክፀርፍ የብሉን። እንታይ ደኣ ክተባባዕ እዩ ዘለዎ። ስለዚ ንሕና ነብስና ትሒትና ኣይኮንና ንርኢ፣ ብነብሰ ምትእማን ኢና ንሕና ንሰርሕ ንኸይድ ዘለና። ብነብሰ ምትእማንና ንዝጎደለና ነገር ከነረጋግፅ ንፅዕር ንቃለስ ዘለና። እዚ ብርህቲ ክትከውን ማንም ሰብ ማስክ ብምትእማን ንኸይድ ከም ዘለና ንሕና ድኽታት ኢና ወይ ድማ የብልናን። ምሁራት ኣለዋና። እኹል ትሩፍ ዓቕሚ ዘለወን ደቂ ኣንስትዮ ኣለዋና። እኹል ትሩፍ ዝኾና ደለይቲ ፍትሒ ኣለዋና። ግን እቲ ባይታ ዘሎ ኩነታት ንስራሕ ዝዕድም ክሳብ ዘይኮነ እሱ ምናልባት ዕንቅፋታት ይፈጥር ኣሎ። እዚ ኮይኑ ውሑዳት ኢና ገለ ኢልና ኣይንተርፍን ኢና። እዚ ኩሉ ዝጉየ ዘሎ ኤሮጳ ተቃውሞታት ዝጎየ ዘለዋ ደቂ ኣንስትዮ እኮ እየን። እዚ ኩሉ ኣሜሪካ ካናዳ ዝጎያ ዘለዋ እኮ ደቂ ኣንስትዮ እየን። ግን ሓንቲ ተቃዋሚት ጓል ኣንስተይቲ ኣብ ሩም መፂኣ ሓደ ሓሳብ ተቕሪባ ሰለስተ ኣርባዕተ ዕፅፊ ኣንፃር ናታ ይምልከት። ዋ ኣብ ፌስቡካት ክውፁኒ ሽመይ ክብልሉለይ ክፀርፉኒ እዩ ተባሂሉ ካብ ህግደፍ ዘይፈርሐት ካብ ደለይቲ ፍትሒ እያ ትፈርሕ። ስለዚ እቲ ጠንቂ ናይ ከምዚ ዘምፅእ ኩሉ ግዜ ኣብ ስራሕ እቲ ኣከያይዳና እዩ። ስለዚ እታ ናይ ነቢያት እቲ ንሕና ዘየተኣማምነና ወይ ድማ ነብሰ ምትእምማን የብልክን ዝብል ሓሳብ ከም ኣይቅበሎን እየ። ንምትእምማን ዝሰርሕ ስለ ዘለኹ ኩለና ኣብ ፍትሒ ዝኣምና ደቂ ኣንስትዮ ካብ መጋበርያ ህግደፍ ነፃ ዝኾና ደቂ ኣንስትዮና ብምትእምማን እየን ዝኸዳ። ፓወር ግን ዝወሓደ ክኸውን ይኽእል። እዚኣ ተወሳኺትና ዲኣ ገፂንኩም ሰማዕኒ። ኦኬ፣ ማይክ ፍሪ። ኦኬ፣ ታንክ ዩ፣ ታንክ ዩ። ስማዕ ኩሉ ተስፋ ገብር። ታንክ ዩ ክብርቲ ሓፍትና ሪምና ኤን ሰላም። ንቅጽል ኢና ሕቶ ጎተና። ሃይለ ሓድነት ናተይ እያ። ዶክተር ተመሊስካ ዓንተ ወይ ቀይናልካስ ደሓር ስራሕ ዝኣተኻ መሲልና። ጎኦን ዶክተር። ሶሪ፣ ሶሪ፣ ሶሪ። እና በዚ ጎኒ ቴሌፎን መፂሓኒ ኣልጊሰ ነረ ሓቅኻ ኢኻ። ኦኬ። ወል፣ የቐንየልና ደጊመ ክብል ደሊ ማለት እዩ። ነብያት ከዓ ሓየት እያ። ኣዝማሪኖ ዘይፍላ እምበር ሓየት መሰረቱ ካብ ህፃና ጀሚራ ሓየት እያ። ደሓን ንሱ ንግደፎ ንሕጂ። ሕቶይ እንታይ እዩ? እዚ ናትክን ተበግሶ ብጣዕሚ ቅዱስ ተበግሶ እዩ። ክሕገዝ ዝግብኦ፣ ክድገፍ ዝግብኦ እዩ። ስለዚ ብምሉእ ዓቕምና ክንሰርሓሉ ግብኣና። ሕድሪ ጀጋንና እውን ንከምዚ ዓይነት ተበግሶ ድርኺት ንምሃብ ከምኡ ምግባርኩም ዝበለፀ እዩ። እዚ ከዓ ቀፃሊ ክኸውን እየ ዝላቦ ነዚ ገዛ ማለት እዩ። ብወገነይ ሙሉእ ማለት ደገፍ ክገብር ምዃነይ እውን ቃል ይኣቱ ማለት እዩ። ሕጂ ሕቶይ እንታይ እዩ? እዚ ናትክን ተበግሶ ብኸምኡ ዓይነት ካልኦት ተበግሶታት ከዓ ክህልዉ ይኽእሉ እንድዮም? ሕጂ ብደቂ ኣንስትዮ እውን ካልእ ክህሉ ይኽእል እዩ፣ ግን ብወገን ደቂ ተባዕትዮ እውን ወይ ከዓ ብሓፈሽኡ እንታይ እዩ ኣብ መንጎ እዞም ዝተፈላለዩ ኣካላት ናይዚ ሕብረተሰብ ዘሎ ፍልልይሲ ክፃበብ ኣለዎ እሞ ሓድነት ክፍጠር እዚ ኢና ክንሰርሕ እንዲኽን ትብላ ዘለኽን፣ ንኸምኡ ዝሰርሑ ምንቅስቃሳት እውን ካልኦት ኣለዉ ማለት እዩ። ብሕልፊ ሕጂ ክሓተክን ደልየ ዘለኹ እንታይ እዩ፣ ክሰርሑ ክትራኸባ መደብ ኣለክን ዶ? እንድሕር መደብ ኣለክን፣ ሓደ ናይ ማለት ናይ ክኢላታት ማሕበር ኣሎ፣ ማሕበር ዘይኮነስ ቲንክ ታንክ ኣሎ፣ 10 ኣባላት ዘለውዎ ናይ መፅናዕቲ ጉጅለ ኣሎ። እዚ ከዓኒ ልክዕ እዚ ንስኽን ትብልኦ ዘለኽን እዩ ዝሰርሕ ማለት እዩ። ሕጂ ከም ሓደ ማእከላይ መራኸቢ ነቲ ፍልልያት ክፈትሕ ይኽእል ዝበሎ ሓደ ከምዚ ዋይት ፔፐር ዘፍረዮ ኣሎ። ሕጂ እውን ናብ ቀፃሊ ስራሕ ኣሎ እሞ ኣብ ኣውሮጳ እውን ኣባላት ኣለዎ ደቂ ኣንስትዮ። እንድሕር ከምኡ ዓይነት መደብ እንድሕር ኣለክን ኮይኑ፣ ምስዚ ከምዚ ዓይነት ማሕበር ርክብ ምግባር ብሓባር ምስራሕ ኣድላይ ስለ ዝኾነ፣ ምናልባት ነተን ናብቲ ኣባላት ዘለዋ ደቂ ኣንስትዮ ማሕበር ኣብ ኣውሮጳ፣ ኣብ ዓዲ እንግሊዝ፣ ኣብ ስዊድን ዘለዋ ክሕብረን እየመኒ ምሳኽን ክራኸባሉ ዝኽእላ ባይታ ክፍጠር ዝከኣል እንድሕር ኮይኑ፣ ግን ከምኡ መደባት ተለክን እየ ክሓተክን ደልየ። ዝተረፈ ፅቡቅ ኢኽን ዘለ ኣጆኹን። እዚ ተበግሶ እዚ ከዓኒ ቅዱስ ስለ ዝኾነ ክዕወት እዩ እየ ክብለክን ዝደሊ። የቐንየለይ። ሰላም ሰላም፣ እየ እስማዕ ኣለኹ ዶ? እስማዕ ኣለኹ ዶ? እስማዕ ኣለኹ ዶ? ኦኬ፣ ጉድ ጉድ። ኦኬ፣ ታንክ ዩ ዶክተር ገብረ መስቀል፣ የቐንየለይ፣ ክብረት ይሃበለይ። ያ፣ የስ፣ ንሕና ብዝኾነ ዓይነት ጥራሕ ነዚ ዘሎ ፍልልያት ኣፅቢቡ ሓደ እዋናዊ ፍታሕ ከምፅእ ዝኽእል፣ ነዚ ህሉው ኩነታት ርእዩ ሓደ እዋናዊ ፍታሕ ክመፅእ፣ ምስ ዝኾነ ዓይነት ክንሳተፍ፣ ዝኾነ ዓይነት ክንሰርሕ፣ ምስ ዝኾነ ዓይነት ምንቅስቃሳት ከምዚ ዓይነት ክስታይ ኣሎ እንድሕር ሃልዩ፣ ዋዕ ደይ ንሱ እንታይ ንደሊ ንሕና? ምክንያቱ ዝያዳ ክንራኸብ፣ ብፍላይ ከማነይ ሰብ ዓቕምን ሰብ ክእለትን ዘለዋ ደቂ ኣንስትዮ ዘለዎ እንድሕር ኮይኑ፣ ዝያዳ ነቲ ሓሳብና፣ ቶታትናን ነቲ ድሌታትናን ከተግብር ዓቕምታት ኣለወን ማለት እዩ። ስለዚ ክትነግረልና ፅቡቅ እዩ፣ ክንረኸበን፣ ክንዛረበን፣ ከነሳትፈን፣ ከሳትፋና ከማን ይኽእላ እየን ማለት እዩ። ስለዚ you are welcome፣ ንዝኾነ ይኹን ነገር ሓግዛት፣ ንዝኾነ ይኹን ነገር እንታሽሙ እንገብሮ። ስለዚ ናይ ብሓቂ የቐንየልና ክብለካ ይኽእል ዶክተረይ። ስለዚ you can share with them ማለት እዩ። ንስኻትኩም ሼር ክትገብር ትኽእል ኢኻ። ንሰን ደቂ ኣንስትዮ፣ ብፍላይ ደቂ ኣንስትዮ፣ ዓቕምታት ዘለወን ደቂ ኣንስትዮ ነዚ ጉዳይ ክኣልይኦ ዝኽእላ ብሪጅ ናይ ምንቅስቃስ ናይ ፒስ ክገብራ ዝኽእላ፣ ነዚ ጉዳይ ክኣልይኦ ዝኽእላ ደቂ ኣንስትዮ እንድሕር ተረኺቡ፣ ዋዕ፣ ኣንተወይ ትብል ነይራ ኣለሚና ሪም ኣለዋና ደቂ ኣንስትዮ፣ ብደረጃ ትምህርቲ ድዩ ብዝኾነ ክስታያት ምስኣተን ኮይነን ሓደ ዝኾነ ስራሕ ክሰርሓ ዝኽእላ እንድሕር ሃልየን፣ እንታይ ሽሙ ይገረልና፣ ሼር ክንገብረን ንኽእል ኢና፣ ክንረኽበን ንኽእል ኢና፣ ፀገም የብሉ። Thank you። ኣብኡ ከለኹ ግና ምስ ኩሎም እዚ ናይ ፅላል ዶ ሓደ እዚ ናይ በዓል ጀኔቫ ዝወፁ ኮሚቴታት ንኩሎም ንረኽቦም ከም ዘለና በዚ ደረጃ በዚ ኣጋጣሚ እውን ክሕብር ይፈቱ ማለት እዩ። ስለዚ ኣብ ዝኾነ ይኹን ነገር ዘሎ ጥራሕ ጥርኑፍ ዝኾነ ስራሕ ክሰርሓልና ዝኽእል ጥራሕ ኢና ንደሊ ዘለና ማለት እዩ። ያ። ኦኬ፣ ኣነ ኣይተሓዙለይ ማዕለሽ ይነጥር ኣለኹ። ራይሞክ ተወሳኺ ኣለዋ ኣብቲ ናይ ነቢያት። ቀፅል ኣለና ኣለኹ ደ? ኦኬ፣ ትስንታት፣ thank you። ቀፅሊ ሪምና። ኦኬ፣ ኣብታ ናይ ነቢያት እየ ተወሳኺ፣ እንታይ ንምባል እየ፣ መሰረቱ ነቲ ፋሕ ዝበለ ሕብረተሰብና ዓቕሚ ዘለዎ ዓቕሚ ዘይብሉ ንሕና ሓቢርና ናይ ሓባር ስራሕ ክንሰርሕ ዝምክለና ስምና ክንፅዋዕ ከለና፣ ንሓደ ንሓደ ዘይኮነ ወይ ድማ ብመገዲ ፍልጠትና ጌርና ጥራይ ዘይኮና ነቲ ሰሚናር ከነጋብኦ እንደሊ ዘለና፣ ነፍሲ ወከፍ ኤርትራዊ ዓለም ዘሎ ይኹን ዋላ ሙሉእ ኤውሮጳ፣ ብቐረባ ሙሉእ ኤውሮጳ ዘሎ ኣብ 8 ማርች እዩ መዲብናዮ ዘለና ሓሳብን መደብን። ነቲ ኩሉ ፋሕ ዝበለ ምሁርና፣ ማእከላይ ርእሲ ዘለዎ ከምዚ ከማይ ዓቕሚ ዘይብሉ ማለት እዩ። ሕልና ግን ምስቶም ምሁራት ኣቦታተይ ይኹን ወይ ኣዴታተይ ይኹን ወይ ኣሕዋት ይኹን ክሰርሕ ግን ምስ ሙሉእ ዕግበት ዝኸይድ ንኩሉ ጠርኒፍና ኣብ ሓደ ስራሕ ንክኣትውና ኢና። እቲ ሰሚናር ካብ መሰረቱ ኣብቲ ሩም ኣፅዲቕናዮ። ስለምንታይ ብደረጃ ኤውሮጳ፣ 8 ማርች 2018 ኣብ ደንሃግ ዝወፀት ኮሚቴና ን2019 ጉባኤ ብደረጃ ኤውሮጳ ደቂ ኣንስትዮ ሓንቲ ሕጋዊት መሪሕነት ገይራ ምስ ዓለማት ኣራኺባ ንስራሕ ይኹን ንኩሉ ንደልዮ ነገር ብሕጋዊ ኣሰራርሓ ክምእክለና ኮሚቴ ንክንገብር ኢና እዚ ናይ ወርሒ 6 ንፅበዮ ዘለና። ስለዚ ኣብ መንጎ ግን እዚ መንጎ ኢትዮጵያን ኤርትራን ዘጋጠመ ኩነታት ክመፀ ዝኾነ ይኹን ኣክሽን ክውሰድ ኣለዎ ካብ ደለይቲ ፍትሒ። ስለምንታይ ብውሕዱ ኣብ ሓደ ሰሚናር ኣትዩ ሓደ ዘሰማምዕ ስራሕ ክሰርሕ ኣለዎ፣ ሓደ ዘሰማምዕ ስራሕ ክሕዝ ኣለዎ ዝብል ተበግሶ እዩ ተወሲዱ። ፍትሩም ንሕና ናይ ዋትሳፕ ጉሩብ ኣለና። እዚ ሓድሽ ኣብ ልዕሊ ስራሕ ስራሕ ወሲኹ ዝብልና። ስለዚ ራእይ ናይ ህዝብና እንታይ እዩ? ህዝብና እንታይ ክገብር ኣለዎ? ንሕና ሃገር እንታይ ትኸውን ኣላ? ኩነታት ኤርትራ እንታይ ክኸውን ኣሎ? ኣብ ክንዲ ብፌስቡክ ዶ ብፓልቶጋ ዶ ዝኸውን ዕላልና ኣብ ሓንቲ ኣዳራሽ ኮፍ ኢልና እንታይ ንግበር ክንብል እውን ምስ ኩሎም ምሁራትና፣ ምስ ኩሎም ተመክሮ ናይ ይኹን ማሕበራትና ነዚ ኢና 8 ማርች 8፣ 9፣ 10 ሰፊሕ ሰሚናር ፀዊዕና ዘለና። ስለዚ ንዶክተር ክመስግን ነቲ ተበግሶ ዝወሰድካዮ፣ ነቲ ትበና ዘለኻ ምኽርን ማዕዳን ነቲ ትኣትወልና ዘለኻ ፕሮሚሳት እንዳመስገንኩ ምስ ነቢያት ኢና ብሓደ ንሰርሕ ዘለና። ስለዚ ኣጆኹም ኩልና ንሓንቲ ዕላማ ንሓንቲ ብሓንቲ መኣዲ ኮፍ ኢልና ጉዳይና እንታይ ንግበር ክንብል ኢና ነተኣኻብ ዘለና። ስለዚ ቴንኪዩ። ኣብዚኣ ድማ ተወሳኺት ናተይ የቐንየለይ። ኦኬ፣ የቐንየልና። ማይክ ፍሪ፣ ኣነ ከዓ የመሓላልፍ ስለ ዘለኹ ማለት እዩ። ታንኪዩ ታንኪዩ ክቡራት ኣሓት ታንኪዩ። ጎተና ኣለኻ እንተኾንካ ጎን ጎተና፣ ሪጋ ናይ ጎተና እያ ተዘይተጋግየ። ጎተና ኣለኻ ዶ ምሳና? ኣለኻ ጎተና? መርሓባ። ኦኬ፣ ኦኬ፣ ቴንኪዩ ቴንኪዩ። ዋ ኦኬ፣ ኦኬ፣ ያ ቴንኪዩ። ዋ ኣነሲ ፅቡቅ እዩ እቲ ሓንሳብ እሞ ፅንሑኒ እንታይ ደኣ እዩ። ኦኬ፣ ኣነሲ ቁሩብ እቲ ምድንጋራት ተፈጢሩ እቲ በዚሐን ምምፀአን እኳ ፅቡቅ ይመስለኒ፣ ግን ኣብዚ ሕድሪ ጀጋኑና ሲ ቅድሚ ሕጂ ዘይረኣናዮ ነገር ዝፍጠር ዘሎ ኮይኑ ይስምዓኒ ኣሎ። ማለት ሲ ነቢያት ኢልካ ተዓዲማ ኣሎ መዓል ከምኡ ኢና ክንርኢ ቀኒና፣ ግን ንሪኦ ዘለና ማሕበር ደቂ ኣንስትዮ እዩ ከም ዝሪኦ ዘለኹ መስለኒ። እሞ ኣበይ ዘሎ እቲ ፀገም? ኣብቲ ገዛና ድዩ ዘሎ እቲ ፀገም ዋላስ እቲ ምምፃእ ሲ? ኣይ ቲንክ ንነቢያት እንዳተፀበና ከለናስ ካብኡ ንላዕሊ ይመፅእ ዘሎ እቲ ቁፅሪ። እቲ ምምፃእ ኣይፀላእኮን፣ እቲ ግን እቲ ቁሩብ ኮንፊውዥን ዘሎ ኮይኑ ተሰሚዐኒ ምስ ገዛ ነው። ድሕር ጋሻ ሓንቲ ተዓዲማ ሓንቲ እያ ኢልካ እንተንሕበር ፅቡቅ እዩ። ድሕር ብዙሓት ብዙሓት ምዃነ እንተንሕበር ወይ ከዓ ብማሕበር ምዃነ እንተንሕበር ሲ ፅቡቅ ምኾነ ምበልኩ። በዘይኮይኑ ቁሩብ ሓንቲ እንዳተፀበና ከለናስ እንዳሃጀምና ኮይነን ነው። ኤኒወይ ናብ ሕቶይ ክኣቱ ኣነ እዚኣ ናብቲ ገዛ ክገድፋ እየ። ንቀፃሊ ሲ ክዕድም ከሎስ ኣፃርዩ ክዕድም። ያ ካልእ ኣብታ ሕቶይ ክምለስ ግን ኣነ ከም ነቢያት ክሓተክ ድሕር ኮይነ ኣብቲ ውሽጢ ዓዲ ዘሎ ማሕበር ደቂ ኣንስትዮ ብሽም ሃማደኤ ዝፍለጥ ደቂ ኣንስትዮ ሽግራት እንዳረኸበን ከሎ ኣብ ኤርትራ ብዙሕ ማለት ሲ ዓመፃት ይኹን ካልእ ካልእ ዋላ እውን ከም ንሃገረን ከገልግላ ኢለን ከይደን ናይ ቡና ኣፍላሕትን ናይ ገለን ኮይነን እንዳተመደባ ብኡ እንዳበላ ኣይጣበቕን እዩ ዘሎ እቲ ማሕበር ደቂ ኣንስትዮ። ካብኡ ሓሊፈን ከማን ክንድዚ ከገልግላ ኣለወን ካብዚ ንኔው ግን ጓል ኣንስተይቲ ስለ ዝፈሪ ኣለዋ፣ ትፀጊ ኣለዋ፣ እቲ ናይ ውላድ ዕድሚኣ ከይሓልፋ፣ ናይ መርዓ ዕድሚኣ ከይሓልፋ ኢሉ ከማን ኣይጣበቕን እዩ ዘሎ ኣብቲ ውሽጢ ዓዲ። እቲ ማሕበርሲ ነተን ድውክለን ኣባላቱ ዘይኮነስ ናይቲ ስርዓት መጋበርያ ኮይኑ ኢልና ኢና ንፅውዖ። ልክዕ ብኸምኡ ኣገባብ ከዓ ኣብዚ ወፃኢ ዘለዋ ማሕበረ ደቂ ኣንስትዮ ከዓ ኣይ ኖው መፅዓት ኣብ ኩሉ ዓለም ናይ ደቂ ኣንስትዮ መሰላት ኣይተረጋገፀን። ዋላ በዓል ኣሜሪካ ዋላ በዓል ገለ ከምኡ መልክዕ ስለ ዝኾነ ከዓ ናይ ደቂ ኣንስትዮ ዘይምዕሩይ ኣካይዳ ኣብዚ ናይ ሕብረተሰብ ናይ ዓለም ብደረጃ ዓለም ክፀዓረሉ ዘለዎ እዩ። ከምኡ ኮይኑ ግን ካብ ኤርትራ ዝሓሸ ኣብ ካልእ ሃገራት ዘለዋ ደቂ ኣንስትዮ ዝያዳ ዕድላትን መሰላትን ኣለወን፣ ዋላ እውን ከይደን ክኸሳ ገለ በለ። ኣብዚ ናይ ማሕበር ደቂ ኣንስትዮ ግን ኣነ ክርኢ ከለኹ ብዚ ወፃኢ ተተኺሉ ዘሎ ካብ ነተን ኣብ ውሽጢ ኤርትራ ዝሳቀያ ዘለዋ ናታተን ፀገም እንዳምፃኻ ዶኩሜንታሪ ፊልም እንዳሰራሕካ ንዓለም ኣፋሊጥካ እዚ ኣብ ኤርትራ ይወርድ ኣሎ ኢልካ ተጣባቂ ናይ ደቂ ኣንስትዮ ከም ዝበዝሕ ምግባር እዘን ኣብዚ ወፃኢ ዝመፃ ወፅዓ ኣለወን ትውፅዕወን ኢኹም ደቂ ተባዕትዮ ከምዚ ትገብሩ ኢኹም ገለ ኢልካ ናይተን ኣብዚ ዘለዋ ተጣበቕቲ ይመስላ ክሪአን ከለኹ። ስለዚ በቲ ሓደ ሸነኽ ናይ ውሽጢ ሃገር ስራሕ ተረሲዑ ኣሎ ኮይኑ ይስምዓኒ በዘን ኣብዚ ደገ ዘለዋ ማሕበራት ደቂ ኣንስትዮ። ኣብዚ ጉዳይ እዚ እንታይ ክትብልና ትኽእል ነቢያት? ቴንክ ዩ፣ የቐንየለይ። ኦኬ፣ ታንክ ዩ ጎተና። ስማዕ ከሉ ነቢያት ኣለኺ ዶ ክብርቲ ሓፍትና? ኣዝማሪኖ ትሰምዓኒ ኣለኻ? ኣለኹ ኣለኹ። ጎኦን ክብርቲ ሓፍትና ንዓኺ። ኣለኹ ኣለኹ። እታ ሕቶኻ ካብ ብንፅር ኣይተረድአትንን ኣላ። ኣብዚ ሲ ደቂ ኣንስትዮ ኣብዚ ወፃኢ ዓዲ ዘለዋ ወይ ከዓ ካብ ሃገር ኤርትራ ወፂአን ዘለዋ ዝያዳ ውፅዓት ነቢያት ሓፍተይ ከብርሃልኪ ደሓን ዝያዳ ኣብቲ ውሽጢ ዓዲ ዝያዳ ግፍዒ ኣብ ደቂ ኣንስትዮ ይፍፀም ኣሎ ካብ ኣብዚ ኣንስትዮ ንላዕሊ። ሕጂ ከም ማሕበር ደቂ ኣንስትዮ ሲ እቲ ኣብ ውሽጢ ዝካየድ ዘሎ ወፅዓ ገለገለ ዋላ እተን ኣብኡ ዝነበራ ውሽጢ ኤርትራ ዝነበራ ኣብዚ ወፂአን ስለ ዘለዋ ንዕአን ኣተሓባቢርካ ገለ ኣተሓባቢርካ እንታይ ዓይነት ፀገማት እዩ ኣብ ውሽጢ ዓዲ ዶኩሜንታሪ ፊልም ምድላው ገለ ገለ ጌርካ ንማሕበረሰብ ዓለም ኣብ ውሽጢ ኤርትራ ዘለዋ ደቂ ኣንስትዮ ዘሕልፍኦ ዘለዋ ጸገማት ምቅላዕን ተጣበቕቲ ከዓ ከም ዝረኽባ ምግባርን እንዳተኻእለ ከሎ፣ እዘን ኣብዚ ዘለዋ ማሕበር ደቂ ኣንስትዮ ግን ነዚ ዘቃለባሉ ኣይመስለና። ኣነ ከምኡ እዚ ኣይረኣኹን። ዝያዳ ከማን ኣብዚ ደገ ንዘለዋ ደቂ ኣንስትዮ ናታተን መሰላት ክጣበቃ ኢኻ ትሰምዐን። ነዚስ ብኸመይ ማለት ክእረም ምደለኽዮ እንድሕር ደኣ ከምኡ ኮይኑ እምነትኪ፣ ከምኡ እንድሕር ደይ ኮይኑ እምነትኪ ኸ፣ ምናልባት እንታይ ዝተፈለየ ረኣይ ኣለኪ ክብለኪ ደልየ ኣነ። Thank you። ኦኬ፣ ኣነ፣ ኦኬ፣ ክምልሰልካ ሃይለ ሓወይ፣ ፈተና። ሕቶኻ ክስታይ ኩን እንዲና ኢና፣ እቲ ስራሕ፣ ብመሰረቱ እቲ ስራሕ ደቂ ኣንስትዮ፣ እተን ደቂ ኣንስትዮ ካብቲ ቃልሲ፣ ካብቲ ፍትሒ ዝበሃል፣ ስለ ዘየለዋ፣ እተን ዝርካበን ከዓ በቲ ዘለዎ ናብ ዝተፈላለየ ነገር ክትንክፍ ይኽእል እየ። ኣነ እውን በቲ ዝረኣየኒ ማለት እዩ። ምናልባት፣ ብኡ ጀሚረስ ኣብዚ ሎካል ጀሚረስ ንዓዲ ከእትዎ ዝኽእል እየ እዚ ማሕበር ደቂ ኣንስትዮ ጽባሕ ንግሆ ዝብል ርእይቶታት ወይ ከዓ ነቢያት ሓፍተይ፣ ሶሪ፣ ሶሪ፣ ሶሪ። ነቢያት ክፍሉ ዲኺ? ከፋሊ። ከፋሊ። ኦኬ፣ ሕራይ። በቃ ዘኪረ ከለኹ። ከመይ ኣለኺ? በቃ በለ ደሓን። በቃ ደሓን ክነዕልል ኢና ዳሕራይ። ሕራይ። ክነዕልል ኢና፣ ሃይለ። ኦኬ። ሕጂ፣ እንታይ ክብለካ ኢለ፣ ኣነ ካብ ዝረኣኹ፣ ካብ ናተይ ተመክሮ ኣነ፣ ብመሰረቱ እቲ ኣብ ኤርትራ ዘሎ ሽግር ናይ ጓል ኣንስተይቲ ጥራሕ ዘይኮነ፣ ናይ ህዝቢ ኤርትራ ሙሉኡ ዘሎ ሕቶ ኣነ ካብ ዝብሎ ዝኽእል፣ መንገድታት ፋሕተር እየ ዝብል ብናተይ ወገነይ ማለት እዩ፣ ብወገነይ። ኦኬ? ንእግረ መንገደይ ከዓ ኣብዚ ጓል ኣንስተይቲ ትውፅዓሉ፣ ጓል ኣንስተይቲ እንድሕሪ፣ ሰኣን ኣፍልጦኣ፣ ሰኣን ክእለታ፣ ሰኣን ተመኩሮኣ፣ በዓል እንድሕሪ ኣልያ ከዓ ግድነትካ ዝኾነ ክትርኢ ወይ ከዓ ዝኾነ ኮንትሪቢዩት ዝኾነ ታሽሙ ክትብል ማለት ባህርያዊ እዩ። መሰረቱ ግና ኣብቲ ደንበ ፍትሒ ደቂ ኣንስትዮ ስለ ዘየለዋ ነቲ ኣብ ዓዲ ዘሎ ሽግርን፣ ማትን ኣዴታትን፣ ኣሕዋትን ዝወርደን ዘሎ ብጉሉሕ መንገዲ ኣብ ደገ ኣውፅኤን ክዛረባሉ ዝኽእላ ደቂ ኣንስትዮ ብጣዕሚ ውሑዳት እየን። በቲ ዘሎ ዓቕሚ ኣብቲ ደንበ ፍትሒ ብኡ እውን ክትዕቅኖ ክትክእል ኣለካ ማለት እየ። ስለዚ እቲ ሓደ ሓደ ነገራት ኣብዚ ትሪኦ ኣነ ከም ዓብዪ ክስታይ ገይረ ኣይሪኦ። እዚ ሓድሽ ስደት ዝመፅእ ዘሎ ብዙሕ ፀገማት እንድሕር ሃልይወን፣ እተን ደቂ ኣንስትዮ ከዓ ግድነት እየን ክተሓጋገዘን ከም ማሕበር ደቂ ኣንስትዮ እንድሕር ቆይመን ሃልየን በዚኣ ክምልሳ ይኽእል ማለት እዩ። መሰረቱ ዘለዋ ደቂ ኣንስትዮ ኣብ ደንበ ፍትሒ ውስናት ስለ ዝኾና ኣጉሊሐን ከርእዮ ዝኽእላ ደቂ ኣንስትዮ፣ ክፍጠራ ክምዕብላ ኣለወን ማለት እዩ። ሓደ እዚ ዝግበር ዘሎ ናይ ደቂ ኣንስትዮ ምትእኽኻብ እዩ። ንሕና እንድሕር ዓቢና፣ ንሕና እንድሕር ማዕቢልና፣ ንሕና እንድሕር፣ ሰዊድና ሽግራትና ኣጉሊሕና ንዓለም ከነርኢ ኢና። ስለዚ ከምዚኣ ክምልሳ ይኽእል ማለት እዩ። ካብዚኣ ንላዕሊ ተኾይኑ ካባኻ ንላዕሊ ትመልሲ ባዕልኻ ክትምልሶ ትኽእል ኢኻ ሃይለዋ። ኦኬ። ኦኬ። ተወሳኺ በዚኣ ሰብ ኣለኹ ዶ? ማዕለሽ ኣይትሓዙልና ነጥራልና። ተወሳኺ በንእሽተይ ክህብ ኣለኹ ዶ? ተወሳኺ ይፍቀደኒ እዩ? ኦኬ፣ የቐንየልና ድሓነይ። እወ፣ ንመጀመርያ ጎይታ ዲኻ ኣቲኻ ጸኒሕካ፣ ጎይታ ኢልካ ዲኻ ኣቲኻ ጸኒሕካ? እወ፣ ብዙሕ ሰብ ተራእዩ ክመስለኒ። እታ ቀንዲ ጋሻና ከም ዝበልካዮ ነቢያት ሓፍትና እያ። ንሕና ከዓ፣ ምስኣ ኮይንና ዝተሓጋገዝ ነገራት እንተሎ ጎይታና እያ ክንተሓጋገዛ ማለት እዩ። ስለዚ እቲ ዝበልካዮ እቲ ዓመፅ ዝለዓለ፣ ኣብ ኤርትራ መሰላ ዘይረጋገጸት ጓል ኣንስተይቲ ኤርትራዊት ትዕመፅ በቦታታ፣ ኣቦታታ እዮም ዝዕምፁ ዘሎ ኣብቲ መዓስከር። ኣብ ኩሉ ሽግራት ዝወርዳ ጓል ኣንስተይቲ ኣብ ኤርትራ የስ ኣሎ እዩ። የለን ኣይንብለካ ኢና። ኣብ ዓለም ተመፂና እውን ናይ ኩለን ደቂ ኣንስትዮ 100 ካብ 100 መሰለን ዝተረጋገፀ፣ 70 ካብ 100 ወይ ከዓ 60 ካብ 100 ኣነ ይህቦ ማለት እዩ። ብሓፈሽኡ ግን ናተን ይሕሽ ደው ኢለን ወፃሉ፣ ደው ኢለን ሰላማዊ ሰልፊ ገብራሉ። ስለዚ ንሕና ሕጂ፣ መሰረት ኢና ንገብር ዘለና። ኣሎ እዩ ብዙሕ ማሕበራት ኣሎ እዩ። ዋላ እቲ ብፊልም ዝበልክ ውፃዮ እምበሪ ንደቂ ኣንስትዮ ዝጣበቓ ማሕበራት ኣሎ እዩ። ስጋዕ ክንድምታይ ይሕይል ግን ባዕለን ክምልስኦ ይኽእላ ኮና ማለት ዝብል ኣረዳድኣ ኣለኒ። ንሕና ሕጂ ግን እዚ ምጥርናፍ ወሲድናዮ ዘለና ካብ ዴንሃክ ተበጊስና ሰላማዊ ሰልፊ ኢልና ምስ ገበርና፣ ሰለስተ መዓልቲ ኮንፈረንስ ምስ ገበርና፣ እስከ ብደረጃ ኤውሮጳ ደቂ ኣንስትዮ ንጠርነፍ። ጠርኒፍና ሕቶ ጓል ኣንስተይቲ ክንምልስ፣ ዓመፅ ኣብ ጓል ኣንስተይቲ ዝኸይድ ዓገብ ክንብል ኢልና ኢና ተበጊስና ዘለና። ስለዚ እቲ ዝበልካዮ የስ ብፊልም ተንቀሳቐሲ ጌርካ ክትወፆ ከለኻ ናይ ብሓቂ ዓቢ ታሪኻት እዩ ዝሰርሐ ነይሩ እቲ ፊልም ማለት እዩ እንተተጀሚሩ። ስለዚ ኣብኡ መደምደምታ እንታይ ክብል፣ እዚ ሓደ ዘተኣኻኽበና ዘሎ ብኡ ገይሩ ንወርሒ 6 ጉባኤ ክንገብር ክንኣቱ፣ ዕላዊት መሪሕነት ናትና ኣፍ ኮይና ትዛረበልና ኣውፂና ኢና ነዚታት ክንቀስሉ ንኽእል። ሕጂ ንብገስ ኣለና። ስለዚ እዘን ሕጂ እዛ ጋሻ ኮይና መጻትኩም ዘላ ኣባለን ኮይና ሕጂ ኣብቲ ሰሚናር ግን ኣለዋና እየን ግዜያዊት ኮሚቴ ንጉባኤ ዘእትዋና። ስለዚ ንሕና እንተተጠርኒፍና፣ ንሕና እንተሓይልና፣ ሓያልነት ናትና እዩ ኩሉ ክሰርሖ ዝኽእል። ስለዚ ሓደ እውን እቲ መሰረትና ጌርናዮ ዘለና እውን እዚ እዩ። ድምፂ ናይ ኣሕዋትና ከነስምዕ፣ ዋላ ሽዑ እውን ድምፂ ናይ ኣሕዋት ከነስምዕ እንዳበልና ኢና ሰላማዊ ሰልፊ ጌርና። ሓንቲ ካብታ ትሕጉሰኒ ናይ ብሓቂ ክተጉህየኒ ደርፊ እንታይ እያ ዝብል፣ ጸባ ዘይጸገቡ ትብል ደርፊ ኣላ፣ ኣዴታትና ዝደርፍኣ፣ ኣዴ ቁሊሕ በልዮም ትብል ደርፊ፣ እሱ እንዳበልና ኢና ሰላማዊ ሰልፊ ጌርና። ስለዚ ንሕና ንዐይ ኢና ኡይ ንብለለን ዘለና፣ ነተን ኣሕዋትና ኢና ኡይ ክንብል ንብገስ ዘለና፣ ተበጊስና እውን ንገብር ዘለና። እተን ኣብኡ ዘለዋ እሞ ባዕለን መሳርሒ እንድየን፣ እተን መሳርሒ ዝከላኸላለን ኣይኮናን። ካብቲ ስርዓት ፈሊኻ ትርእየን ኣይኮንካን። እተን ሃገራዊ ማሕበር ደቂ ኣንስትዮ ድብልወን እሰን ሃገራዊ ኣይኮናን። ናይ ነፍሰን ምስቲ ስርዓት ኮይነን ንነፍሰን ዝከላኸላ፣ ንነፍሰን ዝገብራ ዘለዋ እየን። ንምስአን ተቓሊሰን ዝመጻ የሕዋተን ቁሊሕ ስጋዕ ዘይበላ፣ ነዚኣተን ዋላ ሓንቲ ክሳይ ተብለና። ንሕና ግን ጀሚርናዮ ዘለና ኣካይዳ ነዚ ክንሰርሕ፣ ንሕና ተጠርኒፍና ሓያል ማሕበር ኮይና ክንከይድ እሞ እዚ ዝበልካዮ ከዓ ከነበርትዖን ከነሐይሎን። የቐንየልና። በቲ ኣጋጣሚ ሓበር ክንገብር ክንተባባዕ ትገብረና ዘለኻ ከዓ የመስግነካ። የቐንየልና። ካልኣይ ግዜ ማይክ ፍሪ። ታንክ ዩ፣ ታንክ ዩ። ጂጂ፣ ጂጂ ላ መስለኒ ክብርቲ ዴና። ኦኬ፣ ጎ ኦን።